سكر وحوجي ودمنا سيد العرب منتنا زودنا زود خبرة زمانات في محلة بالبحر البحر تخللنا واتر برهانة كوشنا في الشخت بالنمرات وحيدة ما قازمنا زيت وديتهم بشيلو زيت نبدا العرق زبن عمركونا حكيتنا حاضرة يخلعكم وركي برهان يزغد ولا يودق بركي زانتان نطف مايات يزنتون الصوم نحنا معبل بحري بمعبل نترقو سود حرقت حريانا يا العمات نقاو الزمنا مع مقبحري تتعال تفرفر عين سلنا فاتكو زبسر حدا وانتك غول حدا غينات حدا لبي خون حدا هرمت حدا عينك غون حدا غحلي حدا مرفي غون حدا فتلي كانت بتريني كانت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كم سبت تبينا كم سأل خدمالي مرو أبو قيدة ما هرانومي كم تبرهن فانوس يحشكم كني انت كاهم حبونا تكابو خدمك عيا شبيناتا ناتنا بتاتا قبلانا هيمنا نشمت بتاتا انبر عبلا سلام تخطاتلتنا إذا channel كما يتخونوا تبوق كتكونوا ناي وترو تمنيتنان بحقنانيو لومون كم وترو العلا قداس النزل وتحستو حزنا لكم قريبنا لنا كساب موداتنا إذا مدى مسانا كتصون عدما بخبر نعدمكم لايك مقبار شير مقبار سبسكرايب مقبار كمون كل زدلي نزي channelن نخلوتكم عين هقراويان channelات دقف نهابكم كتكسلو دما ناي وترو متحساس بنهب سفح زخونة نزوبانا زملكت بعلم درجاون أقدر سنزلهم زيناتات كقرب كفتني مسانا صنحونا بالكو سناي مكتتاليك برلنا بزس كان يجمر ቀንድ ለበርካታ አስርተ ዓመታት ሰላምና መረጋጋት ርቆት የቆየ ቀጠና ሆኖ ቆይቷል። ቀጠናው በመልክዓ ምድራዊ አቀማመጡ ስልታዊነት እንዲሁም ያለው ፖለቲካዊና ኢኮኖሚያዊ ፋይዳ ያልተረጋጋ እንዲሆን እንዳደረገው ይነሳል። ቀጠናው የተለያዩ ኃይሎች እርስ በርስ የሚሻኮቱበትና በሀብት የበለጸጉ ሀያላን ሀገራት ፍላጎቶቻቸውን ለማሳካት የሚርመሰመሱበትም ነው። በዚህ ቀጠና የምትገኘውና የተሻለ ታሪክና ስም የገነባችው ኢትዮጵያ በጠንካራ ወታደራዊ አቅሟ ለአካባቢው ሰላምና መረጋጋት ከፍተኛ ሚና ስትጫወት ቆይታለች። የተለያዩ በመልክዓ ምድራዊ አቀማመጡ ስልታዊ እንታይም ዝብሉ ዘሎ ኣብ ቀርኒ አፍሪካ ናይ ብሓቂ ተስፋ ናይ ሰላምን ርግኣትን ዝኾነት ኢትዮጵያ ብፅቡቕ ነገር እትዝከርን ዓብ ክብሪ ዝወሃባ ሃገርን እያ ዝብሉ ዘለው ምናልባት ንሳቶም ነፍሲ ወከፍ ሰብ ንሃገሩ ኣፀቢቑ ክዛረብ ንቡር እንድዩ እቲ ዝብልዎ ዘለው ዓለም ደረጃ ነቲ ኢትዮጵያ ከምቲ እሶም ዝዛረብዎ ዘለው እዮም ዝርእይዎም ከምኡ ስለ ዝኾኑ ግን ኣይኮኑን ከምኡ ክኾኑ ስለ ዝደልይዎም ጥራዩ ወይ እውን እቲ ኢትዮጵያ ነቲ ምዕራባዊ ዓለም ድሌታት ናይ ምዕራባዊ ዓለም እተተግብር ክላየንት ስቴት ይብልዋ መጋበርያ ሃገር ስለ ዝኾነት እቲ ኢትዮጵያ ዝበሃል ካብ ዘበን ሃይለ ስላሴ ክሳብ ሎሚ ብዙሕ ጥሜትን ደርቅን ድኽነትን ዝረኣየሉ ሃገር እዩ ክሳብ 50ታት ድማ ድሕሪ ኩሉ ሃገራት ናይ ዓለም ጊላነትን ባርነትን ዝረኣየሉ ዝነበረ ሃገር እዩ ኣብ ዘበነ ጊላታት ብጊላታት ናተሰነዩ ከለዉ እዮም ንኤርትራ ፌደሬሽን ገይሮማ أنا حاب أبقى قال صحفاتي باكورد إثيوبيا كبلا غلقوا دحرت إثيوبيا كبلا غلقوا نتيز بين مجلس زي كونه زنبرة بوليتيكا وقامت أوماناتو كمون كتابون بوليتيكاون أوماناي إثيوبيا زبال أبغى فيدريشن إيرترا مزدحرت هاجريا فيدريتد تخونزلا إزد ما قبول يكون زبل هاجرات نيرن يقداس نيثيوبيا نيرترا تحت إثيوبيا خبروا زمرتو مجابريا كون زغل مراحل كم زخونة هايل سلاسة صبوا غيرهم سلاسة فلتوا ملو بملو كابشو جميرهم نفس وكف زمت مراحي مجابريا نكون سجم يبلون نايمن مجابريا تراي تحطم بر ناي كل مجابريا حجز اللو برايم مينستر ناتو من أمريكا كوا قالان كموتلان زغليه زبليو سلازي
كل زي أب جمت إتيخا اتسوم زبلوه ولا تمعربا علم وزدقمو دايما دايلي مخنياتنا تمعربا علم اتزبلت مقابرياناتو أنكر ستيتوني نيرو نتنسوز دليو زرقتن حمس مسنا يتزوبا قداماين ملو بملو توفيق صرح لهم زغل اللي تسلزولو بوليتيكاوي لهيك أن سلزولو بخومو إذا عين السيلي أب أفريقيا كم دما بعالم حدا ناي رقعت ويون حيال وتهدروا عقم زلو نوح تاريخ زلو سلطون زخون حبرت كابتن سلطان زنبر حبرت سب غير كاز جلس هاجر كوينت إثيوبيا زبال أبكون الندجن كساب أب زغربا انتي زمسل إثيوبيا خمس نبرة كساب الجدما أب أفريقيا تونكو بدرونا سبز قطلوا أب أفريقيا كالا هاجر ونيرلن إثيوبيا ترايزلو ترجعون لهم سيفل وور كوينات هتحد أب سلسة بوتا تداوشت هاجر زجبر زلو من البعض إن إثيوبيا هتقدمات غل ديمقراطية ريبابليك كونغو دي ار سترايا بركالم إثيوبيا زورادر كندوز سوري سودان كابلو سودان روسيا ثانية سودان سودان كن ودي يقيت هاجر فيلد ستيت كوينس لزلو سودان ناي سودان فلي خاطري تخليها أبدي سابا مرحنة علني إتي ناي ايروني وي وناي أفريقيا زحزن كفالس كفليكم الله هاجر نحت حد أبز بالعيتي هيد كورترز نايت أفريكان يونيون نو وندر بزعب أفريقيا تصبق صيل بعالم درجة كيهلو انت واحد سي انت حبرة أفريقيا زقوم طول بوتا ناي ديمقراسي ناي رقات ناي سلام بوتا كوني زقبو كم زي أخون نابلد ما كم أبنت كتاكسي قبو نابنت ناي يو ان زبسح أوفيس تحر أمريكا حيال سلازنا براتنبر اتزبسح أوفيسات ناي يو ان أبي اللي تفلتو أب سويسرلاند يزال أب جنيفا دمانا عالمنا قصر حدا بسلامي قصر حدا ما يبحر هذا تقول كله غليم كم سويسرلاند أب قدام يكونات على يوم كلا يكونات على ونن تخوني سلام بسلام كسجر زغالة هاجر يلا ناينو ويح عمدنا تمكرونا سلام زلو رقع زلو وشتاوي رقع زلو هاجريو سلازي يو ان أبزن تخوني أبنت ون كون غليو إثيوبيا جن نخالوت هاجرات زورر أو وشتعدد ما زبالة حزبي بوليتيكا ورقع زي بلو ديمقراطي لزاربلو تحبرت أفريقيا نسون زي بلوك حجر كنسو أبو كفيل الله يقدر نساتهم نمفكر سأقام يبلو من وترو مسفكريهم إذا ما أستبهل أنت دايرين أيو ساكن داي حدا جنيانت كم زلوا وانياتو نساتهم زدلي وك زاربو كم نبوريو حيالو تدرا قلت مالهم دبلوماسيا بقعت لنا نحنا كله خنجبر نخل حيلتاتنا كي حفروا دما ناي دقة حيلتات متيوم أبز بوتاز دليتاتهم تسمرولو بوتايو نابله حيالات أجرات ويناي كالوت حيلتات متيوم دليتهم زجبرو زلوا بسمكم ده يكونن إمارات أبيدي قوين بيزناتو إثيوبيا ده يكونن بيزناتو زلوا تركو أبيدي دروناتو ناس واراتون زشيت زلوا أباهم ده يكونن درون أي تركو متير يكونن هزب زقتل زلوا كي حفروا أبي إثيوبيا حفرت زبالة كم زي اللي نخد فلتو حنت نجار كريكمية because الدرونات أبعدهم يأتلو ترايدي كونسي درونات تقاقمنا تنفلتينا لمن قتلوا لنا يلوم زجهارو هجريهم أبز سمعوه ከድሮን አጠቃቀም ጋር ተያይዞ ንጹሃኖች በድሮን እየተመቱ ነው የሚል ጥያቄ ያነሳሉና ይሄንን ጥያቄ እርሶ ምንድነው የሚሰጡት ምላሽ? እንደምታውቁት አንዳንዱ መሳሪያ መነጽር አለው ይሄ መነጽር ከስናይፐር ጀምሮ እንደ ኢላማን የሚመታውን ነውና የከባድ መሳሪያዎቻችን በቀንም በሌሊትም መነጽር ያላቸው መሳሪያዎች አሉ። መነጽር እያልኩ ነው የጦር ሜዳ መነጽር የሚባለው ካይን 10 ጊዜ 12 ጊዜ አባስቶ የሚያሳይ ግልጽ አድርጎ የሚያሳይ ነገር አለ። መነጽር እያልኩ ነው ልብ በሉ። የድሮን ግን ካሜራ ነው የምለው። አሁን የድሮን ካሜራ ድሮንን የምንጠቀመው እንታይ ዝብል ዘሎ እዚ ጅንመን ከመን ኢልዩ ብድሮናት ህዝቢ ይቅተል ኣሎ ንዝብል ሕቶይ ዝምህር ዘሎ እንታይ ዝብሎም ዘሎ መጀመርያ ህዝቢ ዲ ዝቀትል ዘሎ ወታደር ዝቀትል ዘሎ ኣብ ውሽጢ ዓዲና ንዛረብ ዘለና ህዝቢ እዩ ወታደር ዝብሎ ዘሎ ወላ ተቃዋሚ ሓይሊ ዝብሎ ዘሎ እውን ህዝቢ እዩ ኣብዚያ መንረዳዳ እንታይ ዝብል ዘሎ ገለገለ ወታደራዊ ኣጽዋራሲ ኩሻፋ ኣለዎም ኣነፂሩ ከሪኤካ ዝኽእል ካብ ዓይነ ሰብ 10 ዕፅፊ ልዕልዩ ኣነፂሩ ከሪኤካ ዝኽእል ድሮናት ግን ካሜራ እዩ ዘለዎም ንመን ይሃርም ከም ዘሎ ንመን ይሃርም ከም ዘየለን ይፈልጥ እዩ ዝብል ዘሎ ስለዚ ቶም ንቀትሎም ዘለና ቶም ሲቪልዮም ዝበሃሉ ዘለውሲ ወታደራት እዮም ይዝብል ዘሎ ፕሮቪት እንድሕር ናይ ብሓቂ ወታደራት ትቀትል ኣለኻ أريون نسبة عالم because you're trying to نتيز من تايك بلوز زلو نحنا نسألاتنا بدروناتنا سيلنا عقمس لزلنا هنا نقتل زلنا يزبل زلو وطرح هذا أمنيستي انترناشنال دي تم قالت الداخرتنا إثيوبيا دي تاقو على مالتيو يخص ولو
ስለዚህ ናይ ብሓቂ ከምቱ ዝብሎ ዘሎ እንተዝኸውን ነይሩ ቪድዮ ካሜራ ኣለዎ እንተድሮና ዝብል ተሎ ኣርዮም ነቲ ህዝብኻ ሰሪዩ ህዝብኻ ትቐትል ተለኻ ኩሉ እዚ ዘረባ እዚ ድማ እንታይ ዘርእየካ ህዝቢ ዝቐትል ስክፍታ ዘይብሉ መንግስቲ ከም ዘሎ ብዛዓዲ እዚ ህዝቢ ቀቲሉ ወላቲ ፋኖ ዝበሃል ዘለዎ ዕጡቕ ጉጅለ እውን እኮ ህዝቢ እኮ ካልእ እኮ ኣይኮነን ቀዲኹም ኣለኹም ኣዚፍ ለሰይ ተቃወምቲ እዚኦም ናይ ኤርትራ ብደገ ዘለዉ ኣብ ግንባራት እዮም ብገለ እንደዝዋጉ ነይሮም እሞ ሰራዊት ናይ ኤርትራ እንተዝቐትሎም ነይሩ ውግእ ስለ ዝኾነ ያ ውግእ ክትብል ትኽእል ኢኻ ኣድየ ነብደደይ ግን ኤርትራውያን ክሳብ ዝኾኑ ኤርትራውያን ኢኻ ኩናት ሕትሕት ብሕማቕ ንዝክሮ ስለምንታይ ድዩ ታሪክ ናይ ኤርትራ እቲ ኩናት ሕትሕት ዝበሃል ሓደ ካብቲ ዝኸፍአ ታሪክ ናይ ኤርትራ እዩ ዝበሃል ስለምንታይ ድዩ ክልተ ኣሕዋት ንሓትሕዶም ይቃተሉ ስለ ዝነበሩ It's a very sad story ኣብ ከምኡ ደረጃ ብመብፅሑ ታሪክ እዩ ተፈፂሙ እዩ ግን ዘሕዝነካ ክፋል እዩ እዚኦም ግን ኣይሓዝኑልን እዮም they are proud of it ስለዚ መፅዩ ንሰራዊት እቲ ታሽሚና ንቐትል ዘለና ዝብል ዘሎ ህዝቢ ግን ንሕና ኢና ንቐትል ዘለና ይብላ ኣሎ ህዝቢ ጭብጢ ይህብ ኣሎ ኣብ ቢቢሲ ናብ ካልእ ንወፅእ ኣሎ ንሳቶም ግን ኖ ንሕና ንቐተል የለና እዛ ሃገር እዚኣ ፕራንክ እያ በቃ ናይ ብሓቂ ናይ ድራማ ሃገር እያ እቲ ድራማ ናቶም ድማ መወዳእታ የብሉ ስለዚ እቲ ንሳቶም ዝብልዎ ዘለዉ ንሕና ልዑል ጥንቃቐ ክንገብር ክንክእል ኣለና ቢካዝ እቲ ንሕና ናትና ናራቲቭ እንተደይነ ጌርና እዞም ሰባት እዚኣቶም በቲ ዘለዎም ድራማ ተማኺሎም ንዓና ኣብ ሽግር ክእትውና ኩሉ እዮም እቲ ሕቶ ናይ ኣፍ ደገ ባሕር ዝብልዎ ዘለዉ ድማ ብዝሰፍሐ መልክዕ ይቐፅል ኣሎ ሕጂ ናብኡ ገፀይ ክኸይድ እየ ምናልባት እቲ ዕንደራ ናይ ኢትዮጵያ ከሰንብደና ዝኽእል በዚ እስከንጀምር እዚያ እስከስምዕዋ ገረሻል እንዳያገረሽ መደረግ አለበት እኮ ምን ይደረግ አሁን ኤርትራ ካሁኑ ለዚህ ድርድር ነገር ምንም አልቀመጥም አይመለከተኝም ብላለች በምን መልኩ ታዲያ ሊፈታ የሚችለው ኦኬ ሊፈታ የሚችለው አንድና አንድ ሰጡ በመቀበል መርህ ነው ሊፈታ የሚችለው ለምሳሌ ባድማ የማን በእንትኑ ተወስኖላታል በተባበሩ መንግስታት ድርጅት በወቅቱ በባድማን ጉዳይ ሰላም ማስከር በመጡና በአነጋጋሪ ኃይሎች በወቅቱ ባነጋገሩ ሰዎች ባድማ የኢትዮጵያ ነው ተብሏል ለኢትዮጵያ ነው ያለ ናቶ እንተና ነው ማን ነው እግዚአብሔር ነው ሲማሩ አቶ መስፍን ነው አቶ ስዩም መስፍን ነው ራሱን አታሎ እኛን ያታለለን ያስጨበጨበን ውሳኔው ለኤርትራ ነው የተወሰነው እዚ ሕጂ ምሁር እዩ ናይ ብሓቂ ኢንፍሌሽን ናይ ትምህርቲ ኣጋጢሞም ኣሎ ኢንፍሌሽን ናይ ትምህርቲ ማለት እንታይ ማለት እዩ ዘይብኩዕ ሰብ ዝለዓለ ደረጃ ትምህርቲ ከም ዝበፅሕ ልክዕ ብክልተ ብ50 ሳንቲም ትገዝኦ ዝነበርካ ንብረት ብ3 ቅርሺ ወይ ብ5 ቅርሺ ክትገዝኦ ከለኻ ዘይቅቡል ምንሃር ዋጋታት ኢንፍሌሽን ንብሎ ምንሃር ዋጋታት ማለት እዩ ናይ ኤጁኬሽን ኢንፍሌሽን ኣጋጢሞም ኣሎ ብቅዓት ዘይብሎም ሳልሳይ ክፍሊ ዝግበኦም 10 ክፍሊ ዝወዱ ሻብዓይ ክፍሊ ዝግበኦም ከም ዶናልድ ትራምፕ ድማ PhD ለና ዝብልሉ ሃገር ኢና ንዛረብ ዘለና እዚ እንታይ ዝብል ዘሎ ኣብ ደገ ባሕሪ ብስምምዕ ክንረክብ ክንክእል ኣለና እሱ ድማ እቲ ስምምዕ ድማ ኤርትራ ይሰማምዓን እንድሕር ኢላ እንታይ ትገብራን ዝብል እቲ ኣገባብ ናይ ስምምዕ ብእንካን ሃባን ክኾን ኣሎ እንካን ሃባን ስለዚ እንታይ ሂብና ኢና እንታይ ክንቀበል ይብሎ ኣሎ ባድመ ናይ መን ኢሉ ይሓታ ኣሎ ባድመ ዳንድዒ በቲ ውዕል ኣይፈልጥዎን እዮም እኮ እዚታት እኮ ኣብ መሰረታዊ ነገር ይትርዲእ ዘየለ እዚ ሕጂ ተጋዜጠኛ ንሱ ድማ ከም ገለ ከምዚ ትሪኦ ዘለኻ ብፕሮፓጋንዳ ስለ ዝዕወርዎም ካቶም መራሕትናቶም ባድመ ንዓና ደይኮነት እንተዋሂባት ትብሎ ኣላ እንታይ ንዓና ክትውሃብ ዳ ከምኣ ኢሎም ሓስዮም ዳምሂሮም ናቲ ሽዑ ሚኒስትር ጉዳያት ወፃኢ ዝነበረ ስዩም መስፍን ሓቆም እዮም ኣባ ሓስዩ ዝደለናዮን ዘይደለናዮን ንዓና ተዋሂቡ ባድመ ድማ ንዓና ተዋሂባ ኢሉ ሓስዩ እቲ ፍርዲ ንኤርትራ ክሊርሊ ባድመ ንኤርትራ ሂቡ መበገሲ ናይቲ ኩናት ድማ ባድመ እዩ ነይሩ እቲ ብይን ድማ ባድመ ናይ ኤርትራ እያ ተባሂላ ስለዚ ኩናት ዘበገሰ ኢትዮጵያ ምዃኑ ርዱ እዩ እዚ ስለምንታይ መበገሲ ናይቲ ኩናት ባድመ እንተ ነይሩ ባድመ ድማ መን ሰዲድ ወይ ባድመ ድማ ንኤርትራ እንተተዋሂቡ መበገሲ ናይቲ ኩናት ባድመ ናይ መን ኢልካ ተበጊስካ ቤት ፍርዲ ድማ ንባድመ ንኤርትራ ተወሲንዋ መበገሲ ናይቲ ኩናት ጠንቂ ናይቲ ኩናት እሳ ስለ ዝነበረት ኢትዮጵያ እያ ክትክሕዝ ዝግባእ ኢትዮጵያ ኣብ ዘይግባእ መሬት እያ ውግእ ጀሚራ ኣብ ቤት ፍርዲ ድማ ተሳዒራ ኣብ ባይታት ኣብ ዓውደ ኩናት ተሳዒራ ኣብ ቤት ፍርዲ ድማ ተሳዒራ ገለገለ ሰብ ኣሎ ኣብቲ ኩናት ናይ ባድመ ናይ ተሳዓሩን እኮ ዩኤን ይመሊስዎም ከምኡ እዮም ዝብሉ ሰው ማሕበረሰብ ዓለሚ መሊስና እዮም ዝብሉ ብግምጣል እዩ ክሳብ ኢትዮጵያ ኩሉ ሓይላ ኩሉ ጥበባት ትፍትን እቲ ማሕበረሰብ ዓለም ተሚሉ ነይሩ ምናልባት ኢትዮጵያ ሽዑ ተዋጊዕ ዓሰም ተትሕዝ ውፁ ኣይምበሎም ነይሩ ሱቕ መበለ ነይሩ ኤርትራ መንጋጎም ሰበረቶም ሕቆም ሰበረቶም ጠቕላላ ኣማራፂ ኣብ ዘይብሎም ደረጃ ምስ በፅሕዮም ነቲ ውዕል ኣልጀርስ ፈሪሞሞ ኣብ ዳንነት ድማ ከይዶም ናይ መወዳእታ ሓይሎም ስለ ዝወዱ እጂ እንታይ ዝብል ዘሎ እዛ ሰሚዕኩማ ዘለዎም ተሰንብድ እያ ግን እታ ተሰንብድ ቀንዲ ሕጂ ኣትመፅእ እና እግዚአብሔር ነፍሱን ይማረውና አቶ ስዩም መስፍን ለኢትዮጵያ ተፈርዷል አለ
እኛም እውነት መስሎን አጨበጨብ ግን አይደለም ለኢትዮጵያ አልተፈረደም ስለዚህ ባልተፈረደ ነው ያ ሁሉ ጦርነቱ የተገባው እኮ ለዛ ነው ያለቀው አዎ የውሸት ስለዚህ ሰጥቶ በመቀበል መርህ ዶክተር አብይ ይሄን ነገር እልባት ሊሰጡ ይችላሉ የተከበሩ ዶክተር አብይ ከተከበሩ ፕሬዝዳንት ኢሳያስ አፈወርቂ ጋር ሰጥቶ በመስጠት መርህ ነው ሚኒስትሩ ምን ይቀበሉ ባድማ ሚኒስቱ አሰብን ይቀበሉ እዚ እጅግ ትሪዎ ከለኹም ባድላ ተኸዲኑሎ ክራባታ ገይሩሎ ጥዑይ ሰብ ይመስል ላይክ ጥዑይ ሰብ ክትሪኦ ከለኻ ምሁር ተባሂሉ ድማ ኣብ ቴሌቭዥን መፅኡ ዝዛረብ ዘሎ ባድመ ብመሰረቱ ናይ ኤርትራ ነይሩ ኣብ ቤት ፍርዲ ምስ በፃሕና ድማ እቲ ኢንተርናሽናል ቤት ፍርዲ ይግባይ ዘይበሃል ወይ እውን ዝተወደየ ባይንዲንግ ኤንድ ናይ መወዳእታ ውሳኔ ንኤርትራ እያ ባድመ ኢሉ እጂ እንታይ ይብላ ኣሎ እዚ ባድመ ንሃቦም እሞ ንሶም ድማ ዓሰብ ይሃቡና ይብላ ኣሎ ኣብቲ ውሳኔ ኣይኮነን ዓሰብ እቲ ብመንገዲ ቡሬ ዘሎ ኬላ ናይ ኤርትራ ኣብ ውሽጢ ኢትዮጵያ ዝኣተወይ ነይሩ ስለዚ ብኣጠቃቅማ ደረጃ ኤርትራ ብወገን ዓሰብ ንውሽጢ ኢትዮጵያ ከይዳ መሬት ተዋሂብዋ ንእሽተይ ውላድ ዝኾነ እንታይ ማለት እዚ ዓሰብሲ ኣብ ዲስካሽን ኣይነበረን ጥራይ ዘይኮነሲ ኤርትራ ካብቲ ዶባ ዝነበረ ብወገን ዓሰብ መሬት ተወሳኺ ተዋሂብዋ እንታይ ዝብል ዘሎ ዝኸ ባድመ ናትና መሬትና ንዑ ክንቦም ኢና ዓሰብ ይሃቡና እዩ ዝብል ዘሎ ስለዚ ሓደ ሰብ ክሳዕ ክንድዚ ፅላለ ዘለዎ እንተኮይኑ ፅላለ ኣብ ካልእ ሃገር እውን ኣሎ እዩ ንፅሉል ከም ምሁር ዝቆፅር ሕብረተሰብ እንተሎ ኮይኑ ግን we have a problem እዚ ናይ ብሓቂ ጥንቃቐ ዘድልዮ ሕብረተሰብ ኢና ንርኢ ዘለና ብከምዚ ከመይ ጌርካ ምዚ ሕብረተሰብ እዚ ምዚ ምሁር ደረጃ እዚ ከዓ እቲ ምሁር ናቶም እዚ እቲ ምሁር ናቶም ዝበሃል ዘሎ ኣብይ ኣሕመድ ከምዚ ሎሚ ለኽባጥ ከይኮነ ከሎ ዝበለካ ስምዑ የተወሰነላትን መሬት ትውሰድ በሰላም እንጨርስ የሚለውን ኢህአዴግ ስራ አስፈጻሚና እነዚህ አሁን የወጡ የሚባሉ ሽማግሌዎችን ጭምር ባሉበት በሙሉ ድምጽ የተወሰነው አንደኛው አስረጄ የነበረው የደህንነት ሹሙ ነው እንዲወሰድ በቃን ብሎ ፓርላማም ቀርቧል ታውቃላችሁ ራሱ የወሰነው ውሳኔ ግን እንዳይፈጸም 2 ዓመት ገደማ አንቆ ይዞታል ይሄ ኃይል አስተላለፉ 3 ነው ሕጂ መጀመርያ ኣብይ ኣሕመድ ኣብ ስልጣን ክመፅእ ከሎ ብዙሕ ነገራት እዩ ወዲዩ ፅቡቕ ነገራት ገይሩ እቲ ቃላቱ ድማ ከም መራሒ ክዓፅፎ ይኽእል ዶ ክሕሱ ይኽእል ዶ የስ ይኽእል እዩ ኣይክእልኒ ኢልካ ብዛዕባ ኢትዮጵያ ክትዛረብ ኣይትኽእልኒ ኢኻ ጀነራሊ ግን ኣብይ ኣሕመድ ነቲ ይወደግ ቅድሚኡ ዝነበረ ኢህአደግ ድብልዎ ንሱ ነቲ ውሳነ ናይቲ ኮሚሽን ዶብ ተቐቢልዎ እዩ ኣነ ንዑ እየ ዘተግብር ዘለኹ ኢሉ ስለዚ እቲ ውሳነ ዝተዋህበ ደበለ ንኤርትራ ዝተዋህበ ኤርትራ ትውሰዶ ተወዲዩ ዘሎ እዚ ስለዚ ኣነ ይኮንኩ ነዚ ሕጊ ዝቕይሮ ኣለኹ ነዚ ዘረባ እዚ ብምግባር ጥራይ ዘይኮነስ ነዚ ውዑል እዚ ኣብ ጅዳ ከይዱ ምስ ኤርትራ ስለተፈራረመ እዩ ኖቤል ፕራይስ ተዋሂቡ ኖቤል ፕራይስ ተዋህበ ነቲ ብይን ኮሚሽን ዶብ ዝገበሮ ካተግብረየ ይፈፀም ንሱ ስለ ዝበለ እዩ እቲ ብይን ድማ ንፁር ዝኾነ ዶብ ሓንፂፁ ነይሩ ብኤርትራ ኢትዮጵያን ፊት ንፊት ኣብ ቤት ፍርዲ ቀሪቦም ኩሉ ዶኩመንታት ናተን ኣቅሪበን እዚ ድማ ኣብ ኖርማል ግዜ ኣይኮነን ኢትዮጵያ ናይ ኣሜሪካ ናይ ኤውሮፓ ናይ ራሽያ ናይ ቻይና ናይ ኩሉ ደገፍ ከለዋ እዩ ተኻይዱ ስለዚ ኩሉ ዓይነት ፀቕጢ እናተገበረ ከሎ ኤርትራ ግን ንፁር ዝኾነ ሕጋዊ ሰነድ ስለ ዝነበራ እቲ ውሳነ ተወሲኑ ማለት እዩ ስለዚ ናይ ኤርትራ ዶብ ወገን ኢትዮጵያ ዘሎ ዲስካሽን ክህልዎ ይግባእኒ ባት ከመይ ዓይነት ሕብረተሰብ ወይ እውን ጎረቤት ሃገር ከም ዘለና ንክንፈልጥ ስለ ዝግባአና እዞም ህዝቢ እዚኦም እዞም ሃገር እዚኦም ናይ ብሓቂ ንዓና ሓደጋ ከውድቁልና ዝኽእሉ እዮም እቲ ንኡስ ወለዶ ድማ ዝለዓለ ደረጃ ንቕሓት ክህልዎ ኣለዎ ኢና ንብል ዘለና እቲ ፅቡቕ ነገሩ ናይ ኣብ ፅቡቕ ነገር እንታይ ድዩ ንኤርትራ ጥራይ ኣይኮነን ዝሃርም ዘሎ በዚ ስምዑ ሕጂ እቲ ድራማ ናይቲ ሃገር ስለ ዘይውዳእ ናብ ዞባ ጋምቤላ ንሓደ ከባቢ ተቋፂሮም ንሓደ ኣመሓዳሪ ዞባ ከም ዘቕሱ ዕጡቃት ደቡብ ሱዳን ናብ ዞባ ጋምቤላ ንሓደ ከባቢ ተቋፂሮም ንሓደ ኣመሓዳሪ ዞባ ከም ዘቕሰሉ ተገሊጹ ምንጭታት ንመደበር ዜና ቢቢሲ ኣብ ዝሃበው ሓበሬታ ዕጡቃት ደቡብ ሱዳን ናብ ዞባ ጋምቤላ ወረዳ ላሬ ቢልኩ ናብ ዝተባሃለ ከባቢ ነቲ ከባቢ ተቋፂሮም ንዋና ኣመሓዳሪ እቲ ወረዳ ከም ዘቕሰሉ ተገሊጹ ብዘይካዚ ነበርቲ እቲ ብዕጡቃት ተቋፂሩ ዝተባሃለ ከባቢ ናብ ካሊእ ከተማ ደቡብ ሱዳን ተዳውብ ሓንቲ ዝኾነት ጋምቤላ ካብ 22 ረቡዕ ሚያዝያ 2017 ጀሚሮም መጥቃዕቲ ከፍጽሙ ጸኒሖም እዮም ብመሰረት እቲ በዓል ስልጣን እቶም ደቡብ ኢትዮጵያ ዝሰገሩ ምስ መንግስቲ ደቡብ ሱዳን ዝጋጨው ዕጡቃት ህዝባዊ ምንቅስቃስ ሓርነት ኣብ ተቃወምቲ ሱዳን SPLO እዮም እቶም ዕጡቃት ናብ ትሕቲ ዞባ ሌራ ናብ ዝርከብ ደቡባዊ ከባቢ ፓጋ እዚ ሓበሬታ እዚ ኣብ ቢቢሲ እውን ወፂኡ ዘሎ እዩ በዚ ጋምቤላ ዝበሃል ድማ ሓደ ዕጡቕ ጉጅለ ናይ ደቡብ ሱዳን ናብ ውሽጢ ኢትዮጵያ ብምእታው ቦታታት ከም ተቆፃፀረ ሓቢሩ ኣሎ እቲ
إذا هاجر زي نايب حكي دراما زخون هاجر يو نشاتهم ززارب وزلو كله إتابت هاجر تكبر زلو دما complete لكاليو أبزن ملاس هجي أبتي نايجو بوليتيكا زبلو وزلو especially إتي أب كبابينا تكبر زلو كببو خلو بناتو مالتي أتك على جبسو بريزيدنت بجيبوتي نبراتشون كويتا ترجموس من دنا የተፈራረሙትን ስምምነት አላየሁም ግን ከሚዲያም ከሰዎችም የሚነሳ ሁኔታዎችን ማዕከል አድርጎ ሶስት ጉዳዮችን ማየት ይቻል ይመስለኛል። አንደኛው የፕሬዝዳንት አልሲሲ እንግዲህ ቀጥታ ወደ ጅቡቲ መጥቶ የኤርትራንም ድንበር አልፎ ጅቡቲ መጥቶ ብዙ ስምምነቶችን አድርገናል ብሎ የገለጸው መግለጫ አለ። በአንጻሩ ደግሞ ግብጽ ጅቡቲያን ደግሞ የሚያነሱት ሕጂ እንታዮም እዚኦም ዲፕሎማቲካሊ ዝጠፈሹ ምዃኖም በዚህ ካትፈልጥ ኣብ ኢትዮጵያ ድሕሪ ኢትዮጵያ ዝለዓለ ስትራቴጂካዊ ኣገዳስነት ዘለዎ ሃገር ክኸውን ዝግብኦ ጅቡቲ እዩ። ኣብ ጅቡቲ ኢትዮጵያ ዓቢ ተፅዕኖ ክትፈጥር ትኽእል ሃገር ክትከውን እዩ ዝግባእ። ስለምንታይ 1 ቢልዮን ንኸፍላ ዘለና ንእሽተይ ሃገር ቁጠባናታ ድማ ብዓብዩ ኣባና ዝምርኮስ ኢሉ ዝጀሓር ፖለቲካዊ ኤሊት ገንዘብ ንዝኸፍሎ ዘሎ መንግስቲ ተፅዕኖ ክገብር ዘይከኣለ 5 ሳንቲም ንዘይሕለፈላ ኤርትራ ብዛዕባ ክዛረብ ከሎ ክንዲ ምንታይ ናይ ፖለቲካ ቡኽባኽን ጥፍሽናን ኣጋጢሞ ከም ዘሎ በዚ ካትፈልጥ። ምክንያቱ ኣብ ፖለቲካ ኩሉ ግዜ እንታይ ዝበሃል ቃል ኣሎ ሌቨሬጅ ፀብለልትነት ሌቨሬጅ ድማ ካበይ ዝብገስ ንሓደ ሰብ ትገብረሉ እንተኮይንካ ወይ እውን ኣባኻ ብገለ ነገር ዝምርኮስ ተኮይኑ ዝፅጋዕ እንተኮይኑ ፀብለልትነት ኣለካ ኣብ ልዕሊኡ ተሰማዕነት ኣለካ። በዚ ኣብ ጅቡቲ ኣብ ደገ ባሕራ ዝያዳ ኣታዊታት ናታ ካብ ኢትዮጵያ ስለ ዝመፁ ዘሎ ኣብ ኢትዮጵያ ኢትዮጵያ ሳቦ ዓቢ ተፅዕኖ ክህልዋ እዩ ዝግባእ። ተዘየለ ክንገድፈኩም ኢና ክብል ዝኽእል ሃገር ክኸውን ዝግባእ። ኤርትራ ካብ ኢትዮጵያ 5 ሳንቲም ኣይደልን እያ። እዚ ኣብ ልዕሊ ኤርትራ ዝኾነ ይኹን ተፅዕኖ የብሉን። ዝኾነ ይኹን ኤርትራ ፀቕጢ ክገብረላ ዝኽእል ዓቕሚ የለን ኢትዮጵያ። ኣብ ጅቡቲ ግን ዓቕሚ ክህልዎ እዩ ዝግባእ። ግን ዝጠፈሸ ፖለቲካ እንተር ኮይኑ ዳስዋይ ድማ እንቋዕ ፀላኢና ዝኾነ ኢትዮጵያ ኣብ ብዙሕ ግዜ እያ ፀላኢና ነይራ። ስትራቴጂካዊ ፀላኢት ናይ ኤርትራ እቲ መርሕነት ኣብ ኢትዮጵያ ዘሎ እዩ። እቲ 4 ኪሎ ኮፍ ዝብል መርሕነት ኣብ ዝተፈላለየ ኩነታት እሱ እቲ ፀላኢና ኤርትራ ንብል ዘለና። ኣብ ካልእ ግዜ ግን ካብዚ ናይ ሎሚ ዝበለፀ ርእሲ ዝነበሮ መራሕቲ እዮም ነይሮም። ሕጂ ዘሎ ናይ ብሓቂ ከም ፀላኢ ክትሪኦ ከለካ እቲ ትመርፆ ዓይነት ፀላኢ እዩ። ምክንያቱ ኣንጻር ረብሑ ዝኸይድ እዩ። ምክንያቱ ድጅቡቲ ብገረሩ ክሕነቕ እናኸኣለ ከሎ ንዑ ከማን ክቋፀር ዘይከኣለ እዩ። ስምዑ ሕጂ እንታይ ዝብል ዘሎ ኣይኮነን ስምምዕ ጅቡቲ ምስ ግብፂ ክትገብርሲ መራሒ ናይ ግብፂ ናብ ጅቡቲ ምምፃእ ገበን ክኸውን እዩ ዝግባእ ወይ እውን ንጅቡቲስ ክትሓስቦ ከምዘይ ትኽእል ክገብርዋ እዩ ዝግባእ። ስለምንታይ ዝኾነ ሃገር ረብሓናታ እያ ትርኢ። ድሕሪ ኣመና ረብሓ ኣለካ ኮይኑ ንፀላኢኻ ኢትዮጵያሲ ቁፅሪ 1 ናይ ዓለምና ፀላኢ ግብፂ እናበሉ ከለዉ ኣብቲ ንሳቶም ዝያዳ ዘርብሕዎ ዘለዎ ሃገር ኣብኣትዩ ዲል ክገብር ከሎ ወላ ሓንቲ ክገብር ዘይክእል መንግስቲ እንተሎ ዝተረመሰ መንግስቲ استراتيجيكاዊ ምንቅስቃሳት ናይ ረብሓታቱን ናይ ፀላእቱን ክግምግም ዘይክእል ምዃኑ ወላ ገምጊሞ ከሎ ዝኾነ ፀቕጢ ክገብር ዘይክእል ስለ ዝኾነ እውን ስቕ ኢሉ ማለት እዩ። ስለዚ ርሙስ ምዃኑ ጥራይ ዝገልፀልና በዚ ጥራይ ክትርድእዎ ፈትኑ ጉዳይ አለ። ሁለቱ ተገናኝቶ አላየሁም በመግለጫዎቻቸው ማለት ነው። ከየራሳቸው ኮንሰርን አንፃር ያነሳሉ። እንድምታው ግን ምንድነው? የፕሬዝዳንቱ ጉብኝት አንደኛ ላይላዩን በመታየበት ጊዜ የሁለትዮሽ ግንኙነትን ለማጠናከር የታለመ ይመስላል። ሁለተኛው በቀጠናው የደህንነት ጉዳይ ላይ የጸጥታ ጉዳይ ላይ የመተባበር ፍላጎት ለማሳየት ያደረጉት ልክ ሶማሊያ ውስጥ እናደርጋለን ብለው ያሰቡት ነገር ይመስላል። ሶስተኛው ያው ስለ ውሃ መብቶቻቸው አድቮኬት ለማድረግ ለማስተጋባት በደይ كل تزرباناتو I mean كستر دلي ويون حب دلي كتبلا تخلي خاغن كل تريزنس كبر زلو nothing ኢትዮጵያ ንመغርቃሪ ንዓኻትኩም ብገሮሮ ሂስካ ንመንብርካ ኺነይሩ whether you understand it or not that's another issue ይርዶም ዲዩ ይፈልጥዎ ዲዮም ወላ ክሓብ ወይም ደልዮም ንዖም ዝምልከት ኮይኑ ግብፂ ናብ ጅቡቲ ዘምፅእ እኳ ረብሓ ኣለዋ እንዲ ግብፂ ምክንያቱ ኤርትራ ይኹን ግብፂ ኤርትራ ግብፂ ጅቡቲ ሰለስተን ቀይ ባሕሪ የገድሰን እዩ መስመር ናይ ንግዲ ኣብ ትሕቲ ቁፅፅረን ኣለወን እዩ። ስለዚ እቲ ንግዲ ብኡ ዘሎ እቲ ተደላይነት ናይ ቀይ ባሕሪ ዝኾነ ይኹን ሓደጋ ከይወርዶ ብሓደ ክሰርሓ ንኢትዮጵያ እውን ዝምልከት ክኸውን ኣይግባእን እዩ። ግን ልዕሊ ኩሉ
ግብፂ ንወደብ 95% ኣታዊ ወፃኢና ኢትዮጵያ ዝሓልፈሉ ኣብ ጥቁ ኢንቨስትመንት ክትገብር እያ ክበሃል ከሎ እምኻ ንጥፍኣትና ትሰርሕ ሃገር እያ ክበሃል ከሎ ካብዚ ንላዕሊ ዲፕሎማቲካዊ ፖለቲካውን ፍሽለት ክህሉ ይክእልኒ እዩ ስለዚ ግብፂ ዌል ፖዚሽንድ ኮይና ኣላ ትውዕል ክቕፅል እንድሕር ኮይኑ ጅቡቲ ድማ ነዚ ዝገበረት ንኢትዮጵያ ስለ ዘንበብዋ ጥራዮም ኣብዪ ኣሕመድ ዲስትራክትድ ዝኾነ መራሒ ኣብ ዘየድልዮ ወፊሩ ዘሎ ኣብ ዘየድልዮ ዝውዕል ዘሎ መራሒ ምዃኑ ስለ ዝረኣይዎ ምስ ካልኦት ጎረባብቲ ድማ ዘተኣማምን ዝምድና ከም ዘይብሉ ስለ ዝረኣዩ መሊሱ ናብ ዝኸዶ የብሉን ብጎረሩ ሓኒቕና ኣብዚያ ቦታና ክመፅእ እዩ ግን ምናልባት ናይ ዓቕሊ ፅበት ሕማቕ ፈተነ ንኸይገብር ግን ንዓና ድርዒ ዝኾነና ክዋጋኣልና እውን ዝኽእል ምክንያቱ ንዓና ደንጊፁ ዘይኮነ ንነብሱ ኣቢ ዝመርሓ ኢትዮጵያ ኣፍ ደገ ባሕሪ ክትረክብ ዘይብላ ኢሉ ኣብ ስትራቴጂካዊ ኣጠማምታ ናቱ ዘቐመጠ ግብፂ ስለ ዝኾነ ምስ ግብፂ ምስራሕ ንድሕነትና ወሳኒ እዩ ብምባል ንድሕነቶም ምስ ግብፂ ንቁጠቦም ድማ ምስ ኢትዮጵያ ንክልቲኦም ተፃረርቲ ሓይልታት ቤላ ገይራ ስኩዝ ትገብሮም ዘላ መን ንርኢ ኣለና ጅቡቲ ድማ ብከምዚ ዝፍለጥ ጅቡቲ ኩሉ ግዜ እናጋጨወ ዝነብር ዘሎ ሃገር እዩ ኤርትራን ኢትዮጵያ ንኸይዕረቕ ዝደሊ እንተሎ ቀዳማይ ንሱ እዩ ስለምንታይ ኣብ መወዳእታ እቲ ኩንነት ኤርትራ እንድሕሪ ኣፍ ደገ ባሕራ ኢትዮጵያ ምስ ኢትዮጵያ ብሽርክነት ክሰርሑ ጀሚሮም ጅቡቲ ክኸስር ስለዚ ጅቡቲ ዝበሃል ነቲ ጎደቦ እናተገራጨው ግን ረብሖም ግብፅን ኢትዮጵያን ፀላትዮም ንክልቲኦም ድማ ክትረብሓሎም ትፍትን ዘላ ሃገር ንርኢ ኣለና ንክንደይ ከምዚ ዓይነት ምግርጫው ክቕፅል ይኽእል ካላርስ እዩ በንጻሩ ናይ ኤርትራ መራሒ ኣብ ትርክብ ምስ ኣቢ ክግበር ከሎ እንታይ ኢልዎ እዩ ዝበሃል ኣብ ገለ ፕሬዚደንት ኢሳያስ ኣቢ ማለት እዩ እዚ ብጅቡቲ ንኸፍሎ ዘለና ቢልዮናት እኮ ናብዚ እንተመፂና እቲ ጅቡቲ ዝበሃል ክመውት ይኽእል ኢልዎ ንሕና ግን ፕሬዚደንት ኢሳያስ ድማ ጅቡቲ ትሞተሉ ንሕና ንረብሓሉ ይኮና ንደሊ ብምሉእ እቲ ዞባ ክረብሓሉ ዝኽእል እዩ ብምባል ከም ዝመለሰሉን ዕሸላዊ ዚሮ ሳም ጌም ኣተሓሳስባ ናቱ ኤርትራ ትኽተሎ ከም ዘይኮነት ገሊፅሉ ነይሩ እዩ ዝበሃል ዘሎ ሕጂ እዚ እቲ ብወገን ኤርትራ ልቦና ዘለዎ ኣዘራርባ ክንብል ከለና ብወገኖም ዘሎ ሓሶት ዝመልኦ ኩነታት ክንርኢ ኢና ቅድሚ ናብኡ ምእታወይ ግን ብዓለም ደረጃ ዝግበር ዘሎ እስከ ከርእየኩም ሓደ ነገር is on a recruitment drive. This is a US intelligence agency and it has released 2 glossy videos on social media. They show people stuck in a lowly job working for a wealthy, corrupt official. And these videos are not in English. They're in Chinese, in Mandarin. Because the target audience is not American. It is Chinese officials and workers, specifically members of the Chinese Communist Party, who the CIA hopes to turn against Beijing. This is an effort to recruit them as spies in China. And if this sounds absurd, let me tell you that these videos are part of a growing trend. Our next report has more. American China ናይ ቁጠባ ውድድር ወታደራዊ ስትራቴጂካዊ ውድድር ናተን ካልእ ገጽ ከም ዝሓዘ በዚና ንርኢ ናይ ኣሜሪካ ሕቡኢት ዝበሃል CIA እቲ ሰንትራል ኢንተሊጀንስ ኤጀንሲ ዝብልዎ ናይ ስለያዊ መርበብ ናይ ኣሜሪካ ማለት እዩ ካብ ኣሜሪካ ወፃኢ ዝያዳ ኣብ ኢንተርናሽናል ኣፌርስ ናይ ኣሜሪካ ብወግዒ ኣንጻር ቻይና ኣድቨርታይዝመንት ክገብር ጀሚሩ ኣሎ እቲ ኣድቨርታይዝመንት ድማ ንቻይናውያን አንጻር መንግስቶም ምስ ኣሜሪካ ምስለያን ኣሜሪካ ተሰሊፎም ተቆፂሮም ንኽሰርሑ እንታይ ንምግባር ብልሽውና ናይ ሃገርኩም ዘሎ መንግስትኩም ንኸተፍርሱ ምሳና ኮይንኩም ስርሑ ዝብል ኣድቨርታይዝመንት ኣብ ቴሌቪዥን ዘርጊሑ ኣሎ and this is blatant እዚ ቅሉዕ ዝኾነ ወራር ናይ ልክዕ ከምዚ ሕብረት ሶቪየት ምስ ኣሜሪካ ኣብ ዝነበረሉ ነቲ ፀላይኻ ንምውዳቕ ኣድቨርታይዝመንት ትገብር ከምዚ ገይሩ ምዝምዛብ ካሎ ገለ እናበልካ ትዛረበከሙ ንቻይና ዝኣክል ሃገር ብወግዒ መንግስትኩም ብልሽውና ስለ ዘሎ ንዑ ምሳና ኮይንኩም ኣጥዕንዎ ዝዓይነቱ ዘረባ Each video is like a mini movie, running for more than 2 minutes, complete with suspenseful music, plot lines and narration in Chinese language. This may surprise you, but these sleekly produced clips have been released by the CIA. This is a US intelligence agency. It has released 2 such videos on YouTube, Instagram and Facebook. These videos are part of the CIA's recruitment drive on social media to tap into disillusionment in China's vast bureaucracy and in turn boost efforts to recruit spies in China. More than a decade ago, China apparently dismantled the United States spy ring. It imprisoned or executed dozens of Chinese citizens suspected ኣሜሪካ ንቻይና ብፍጹም ክትክእለሉ ኣብ ዘይትኽእል ደረጃ ስለ ዝበፅሐት ዝኾነ ቻይናዊ ድማ ኣብ ጎኒ ኣሜሪካ ወይ ብዙሓት ቻይናውያን ብቁዓት ዝኾኑ ስለያ ረኺባ ውሽጢ ቻይና ክራክ ክትገብሮ ወይ ክሰብሮ ውሽጦም ክትኣቱ ስለ ዘይከኣለት ናይ ዓቕሊ ፅበት ኣብ ቴሌቪዥን ኣድቨርታይዝመንት ገይሮም ኣለዉ ስለዚ ንቻይናውያን ኣብ ጎኒ ኣሜሪካ ኮይኖም ንቻይና ንኸፍርሱ ምሳና ኮይንኩም ስርሑ ብምባል ኣብ CIA ክንእትወኩም ኢና ኣሚን ስለያሲ ብወግዒ ኣድቨርታይዝመንት ክገብር ኣይትርኢኻ ብሕቡእ ክሰርሕ ዝግባእ ብሕቡእ ሰሪሑ ምዕዋት ስለ ዝኣበየ ተስፋ ስለ ዝሰኣነ
بجهد كجبر يدفتن زلوا أمريكا نبحكي desperate زخونة ويون ناي عقل صبت سجوم تتوسد على كبهال كله كاب زيرو استبقى سيكونن بتندريو زلنا مدرخ نبحكي بقول تفسك آير زلوا عالمنا دما نزو كنا تاتز بخميكة ببطغل it's just another level أبزي درجة بمولو تميديا بزعبوي دزارب زلوا كاليت عند فيديو كبكمي so that you can be clear. Released videos aimed at recruiting Chinese officials. Now, this one, of course, coming through, depicts a junior official reaching out to the agency after being disillusioned that his work only serves the advancements of his superiors. Have a look at the video. 俗话说筑梦人生，可惜我是为他人织梦。这场梦中，我无法决定结局，我的命都由他人掌控。 So زنريو زلنا درجة بمولو ميديا بزعبويو تعميدو تزارب زلو because at the end of the day كابزن العلي كلير كهون زخل كونتات كنرس لزين غل كابزن أبي جس كاقص الغل وين انتايو تي اند جولنا أمريكان ناي تشاينا كنبل كلنا I think أبناء مودا تدرجة ودر تبص كم زلون أمون جزين كل تهجرات كوينات كجات ما يكلني سجام كجات ما يكلني الكام جماعتون كبيت كم زخونه እቲ يكون النتجن تشايناويان زفلطو حزب عالم دما زفلطو زيو زحلفو حدا 2 3 4 5 6 7 بريزنتات امريكا تاريخهم زغبروا كينات رايو تتحتيهم زلو ليستا زفصمو كيناتيو رونالد ريغان زغبروا كينات جورج بوش ابي زغبروا كينات بيل كلينتون زغبروا كينات جورج بوش كالاي ودونت جورج بوش مالتي زغبروا كينات اوباما زغبروا كينات رايو ليستا اوباما زبال اتون كوصليم زبلو حدا كابتم ናይ ሰይጣን ዝኾነ ማለት እዩ ዶናልድ ትራምፕ ዝገበሮ ኩናት ጆ ባይደን ዝገበሮ ኩናት እየ ድማ ዶናልድ ትራምፕ መፅኢ ኣሎ ኣብ ቻይና ግን ረይዎ ክንደይ መራሕቲ ኣለዉ ኣብቲ the same ግዜ ማለት እዩ 1 2 3 4 5 5 ፕሬዝደንታት ሓሙሽቲኦም ድማ ወላ ሓንቲ ውግእ ኣይገበሩን 5 ፕሬዝደንታት ተተኻኺኦም ሓሙሽቲኦም ኩናት ኣይፈጠሩ ኣብ ኣሜሪካ ግን ነፍሲ ወከፍ መራሒ ናይ ጆ ባይደን ውሑድ ኩናት ከይመስለኩም ናይ ጆ ባይደን ናይ ዩክሬን ኩናት ስለ ዘሎ እዩ ዳርጋ ናብ ሳልሳይ ኩናት ዓለም ዝፅጋዕ ማለት እዩ ኣብ ልዕሊኡ ናይ እስራኤል ኣብ ጋዛ ትገብሮ ዘላ ከምኡ ድማ ምስ ሑቲ ዝግበር ዝነበረ ካልእ ድማ ክትወስኽሉ ትኽእሉ እዮም ኣውሒዶም ልትሊስታውን ስለዚ እዚ እቲ ፖለቲካ ናይ ኣሜሪካ ንሪኦ ዘለና ንሰምዖ ዘለና ነዚ ኩነታት እዚ ፅቡቕ እዩ መንግስቲ ኣሜሪካ ትክክለኛ እዩ ኣብ ዓለም ድማ ዓለም ንኣሜሪካ ክትመስል ኣለዋ እናበለ ክምህረና እዩ ዝፍትን ዘሎ ሃገራት ዓለም ድማ ህዝቢ ዓለም ድማ ይርኢ ኣሎ ንሕና ቻይና ክትወርራ ኢራናያን ኣብ ኣፍሪካ ኣብ ኤስያ ክትሃርመ ኢራናያን ኣብ ገለ ክትገብራ ኢራናያን ስለዚ ምስ ቻይና ክንነግድ ከለና ውሕስነት ተሰሚዕና ኢና ንነግድ ምሳኹም ክንነግድ ከለና ግን ሪስክ ኣለዎ እዩ ዝብሎም ዘሎ ህዝቢ ዓለም ኖ እሱ ይኮነን ናይ መወዳእታ ብዛዕባ እዚ ናይ ኢንተርናሽናል ሚድያ ዘሎ ነዚያን ተሰሚዕኩም ብኡ ከተብሉ ትኽእሉ እዮም security team should do. But you asked about the Houthi campaign. I mean, I think, we're already seeing signs that the Houthis are saying no mas. They've been bombed. They've recognized that there are serious consequences to firing on American and other ships. And I actually think we're in a good place for the Houthis to stop attacking civilian vessels, to go back to doing whatever it is they were doing before they were attacking civilian vessels. And I think that if that were happening, then this bombing campaign would be over the next day. ምክትል ፕሬዚደንት ናይ ኣሜሪካ ጄዲ ቫንስ ይዛረብ ዘሎ ሑቲ ንኣሜሪካ ኣሸጊሮም ከም ዘሎ በዚ ስምዑ ምናልባት ብዛዕባ ኣብ መንጎ ኣሜሪካን ሑቲን ዝግበር ዘሎ ሰብ ከምቲ ዝድለ መግለፂ ዋሃበሉ ስለዘየሎ ይከታተሎ የለን እዛ ሕጂ ዝሓቶ ዘሎ ሑቲ ነቲ ትገብርዎ ዘለዎም በጃኹም ግደፍዎ ኣብ ምልማናት እዮም ኣሎ ብሓይሊ ይከኣልኒ ኮይንዎም ኣሎ ሕጂ ስምዑ እንታይ ኢሉ ክሓቶ ይሕቶ You hear the criticism, though, from libertarians, from the left, that this is the new Vietnam. This is 48 days of bombing. People in the middle of the country may not know that we're in the middle of a hot war with Yemen. What do you say to that? Well, not with Yemen, with a terrorist organization that has been firing on American ships. And I think that people, want to compare this to Vietnam. Come on. I think that the president has made it very clear that one of his core national security priorities is ምናልባት ህዝቢ ኣሜሪካ ይሰምዖ ስለዘየለ ይንገሮ ስለዘየለ ኣብ ካልእ ጉዳያት ኣድሂቡ ስለዘሎ እምበር 48 መዓልቲ ብዘይምቁራፅ ንየመን ንድብድብ ኣለና ንሑት ንድብድብ ኣለና ኣብ ዓቢ ኩናት ኢና ዘለና እዚ ስለምንታይ ከምኡ ክኸውን ክኢሉ ብዙሓት ካልኦት ሃገራት ካልኦት መራሕቲ ናይ ኣሜሪካ ኩናት ናይ ቪየትናም እዩ ዝትገም ዘሎ ኣብ ሊብያ ኢሎም ህዝቢ ዝድብደብ ዘሎ ያ ንቴሮሪስት ንግብረ ሽበራ እዮም ዝብልዎ ዘሎ ግን ህዝቢ ዝድብደብ ዘሎ ኣብ መወዳእታ ምክንያቱ ኩሉ እቲ ህዝቢ ኣካል ናይቲ ግብረ ሽበራ ዝብል ሜንታሊቲ እውን ስለ ዘሎ ከም ንሪኦ ዘለና ኣሜሪካ ኣብ ዘበነ ዶናልድ ትራምፕ ናቱ በይ ዝተፀበዮን
ኣብ ሪያሊቲ ንሪኦ ዘለና ነፍሱ ዝኸኣለ ፀገም እዩ ኣካለ ግዜ ከምፃልኩም እየ ኣብ ዩክሬን ዝነበረ ፖሊሲ ዶናልድ ትራምፕ ተስፋ ከም ዝቆረፀ ዘርኢ ምልክት ወፂኡ ለሓደ ኣርቲክል ዘንበብኩ ሕጂ ነዛ ቪድዮ እናቅርና ተዳለኹ ከለኹ ከባቢ 300 ሚሊዮን ዶላር ንኤፍ16 ነፈርቲ ኩናት ንዩክሬን ክህብ ዶናልድ ትራምፕ ይዳሎ ከም ዘሎ እዩ ዝንገር ዘሎ ስለዚ ምስ ፑቲን ክገብሮ ዝደለየ ከምዘይሰርሕ ዘሎን ንዩክሬን ንምዕጣቕ ሶፊስቲኬት ኣፅዋር ንምሃብ ተበጊሱ ከም ዘሎ ስለዚ እቲ ኩናት ከም ብሓዱሽ ተሓዲሱ ክቕፅለሉ ዝኽእል መንገዲ ከም ዘሎ ንርኢ ኣለና ዶናልድ ትራምፕ ሰላም ኣምፅኡ ንዓለም ከረጋጊ ዝተባሃለ ካብቲ ቅድሚኡ ዝነበረ ጆ ባይደን ዝገደደ ክኸውን ከም ዝኽእል ዘርኢ ምልክታት ኣሎ ምስ ኢራን ዝግበር ዘሎ ምስ ኣሜሪካ ዝግበር ዘሎ ንርኢ ኣለና ምስ ራሽያ ዝግበር ዘሎ ድማ ይቕፅል ኣሎ እዚ ነገራት እዚ ምናልባት ብካልእ መልክዕ ክትርድዎ ትኽእሉ ኢኹም ግን ቅርብ ኢልካ እንተሪኢኻዮ ድማ ንኤርትራ ኣገዳሲ እዩ ኣሜሪካ ዝበሃል ሃገር ዕረፍትን ተረኺቡ ሽግር እዩ ናይ ኩናት ወልፊ ዘለዎ እዩ ናይ ሽግር ወልፊ ዘለዎ እዩ ስለዚ ንኤርትራ ከም ኤርትራ ኮንካ ክትሪኦ ከለካ ናይ ዓለምና ኩናት ንደሊ ማለት ኣይኮነን ከም ኤርትራ ግን ኣሜሪካ ዝበሃል ኣብ ዝዕርፈሉ ግዜ ሽግር ዝፈጥረልና ሃገር እዩ ስለዚ ብዚ እዋን እዚ ኣሜሪካ ዝበሃል ኮምፕሊትሊ ልዕሊ ዓቕሙ ኣብ ዝኾነ ኩናታት እዩ ስለ ዘሎ ኤርትራ ዝበለፀ ዕድል ኣለዎ ኣብዚ ኩናት እዚ ናብ ካልእ መንገዳ ንክትከይድ እዚ ድማ ፅቡቅ ገይሩ ሰብ ክርድኦ ስለ ዝደሊ ኣነ ተደጋጋሚ ዘምፅኦ ዘለኹ ሓንቲ ብዚኣ ኣነ ፖስት ዝገበርኩ ኣብ ኤክስ ከሪአኩም ምዛ ተሓሒዘ እንታይ ዝብል ፖስት ገይረ መስለኩም ብዙ ግዜ ዝሓስባ ነጥብያ ድማ ኤርትራ refuses to kneel and the West can't stand it ብዛዕባ ኤርትራ እቲ ምዕራባዊ ሚድያ ኩሉ ግዜ ኤርትራ ሓደ ጨቋኒ መንግስቲ ሕጊ ዘይብሉ ዲፕሎማሲ ዘይርዶ completely ተነፅሎ ዝደሊ ምስ ካልኦት ሃገራት ሓቢሩ ክሰርሕ ዘይደሊ መንግስቲ ገይሮም ስእሊ ከምኡ ዓይነት ጥቀና እዮም ዝገብርሉ ስለዚ እቲ መንግስቲ ክተሓባበር ዘይደሊ the biggest misconception about Eritrea's leadership that leadership እቲ ዝዓበየ ጌጋ መረዳእታ ምዕራባዊ ሚድያ ወይ እውን እቲ mainstream ሚድያ ክገብሮ ዝፈተነ that it is defiant for the sake of it wrong ኤርትራ ኣንጻር ምዕራባውያን ትኸይድ just ከምኡ ክትከይድ ስለትደሊ እዩ ዝብል ኣተሓሳስባ እዩ እቲ ሓቂ ግን እዚ ጌጋ እዩ እቲ ሓቂ ግን Eritrea simply refuses to be anyone's client state ኤርትራ መጋበርያ ምዃን ስለተኣቢ ዘላ ጥራይ ጎረቤትና መን እዩ ሱዳን ኣብ ዘመን ዑመር አልበሽር ክላይንት ስቴት እዩ ነይሩ መጋበርያ እዩ ነይሩ ንመን እዩ መጋበርያ እዩ ትሕተመር መጋበርያ እዩ ነይሩ ጅቡቲ ብተፈጥሮ መጋበርያ እዩ ጅቡቲ ዝበሃል ሕጂ ናፅነቱ ሙሉእ ሙሉእ ዘይረኸበ ሃገር ካብ ፈረንሳ ክትብሎ ትኽእል ኢኻ ስለዚ መጋበርያ እዩ ዝምሉእ መጋበርያ ክኸውን ዝኽእል ንእሽተይ እውን ስለዝኾነ ኢትዮጵያ ታሪኹ ብምሉእ መጋበርያ እዩ ክላይንት ስቴት እዩ መጋበርያ ሃገር እዩ ስለዚ ብኩሉ ብየማናን ፀጋምናን ዘሎ ሃገራት መጋበርያ እዮም ኤርትራ ዘሎ መንግስቲ ድማ ከም ካልኦት ክኸውን ይግባእ ኬንያ ዘሎ እውን መጋበርያ እዩ ስለዚ እዚ እንድሕሪ ኮይኑ እቲ ሪያሊቲ እቲ ክውንነት ኤርትራ ካብዚ ወፃኢ ክትከውን ምስ ፈተነት እሱ እዩ ትፀገም ስለዚ ከም ካልኦት ኣይኮነን ከም ከባቢኡ ይኮነን ክብሉካ ከለው የስ እቶም ከባቢኡ ዘሎ መጋበርያታት ስለ ዝኾኑ ናቶም ነገር ልውላዊ ምርጫታት ንክገብሩ ስለ ዘይፈተኑ እዮም ኤርትራ ድማ ድርቅና ናታ እዩ ኣብ ከምዚ ውፅኢዋ ድርቅ ኢላ ንሕና ናፅነትና ለሚና ይኮና ረኺብና ተቃሊስና ኢና ረኺብና ስለዚ ብዝመስለና ድማ ሃገርና ሉላዊት ኮይና ክትቅፅል ትደሊ እያ ዝብል ሓሳብ ስለ ዘሎም እዩ ስለዚ ናይ ኤርትራ ናይ ወፃኢ ፖሊሲ ቅልል ዝበለ ሓበሬታ እዩ ዘለዎ እታ ስእሊ ዝተጠቀምኩላ እዚኣ ኤርትራ ምስ ቻይና ይኹን ምስ ኣሜሪካ ክትራኸብ ከላ መረዳእታ ናት ኣብዚኣ ነይራ እዛ ስእሊ ረይዋ ናብ ቻይና ዲ ክኸይድ ናብ ፑቲን ዲ ክኸይድ ኤርትራ ፎሬን ፖሊሲ ናታ ምንታይ ዝምርኮስ ማዕርነት ዓብዪ ይኹን ንእሽተይ ሃገር ኩለን ልኡላውያን ሃገራት ማዕረ እየን ስለዚ ኤርትራ respect for all nations big or small لكل هجرات معارض زخونة حساسباي زلوا zero comparison on sovereignty compromise قبل لو نتاد مع ملكة حتى جبراي دلنيا no short term game is worth long term submission يا ناي حتصير ربحان خطركب نحجك سلت أكلك مجابري أنا كالك تكون أي تغني خمانية تسو واجاس لازم خفلي لوس لازم عملت منقسي that's why the US and Western powers vilify Eritrea زين إيرترا كل جزء سؤال موا نتناتو مجابريا أبكال زتقاملو تاكتيك سلازي تقبل دعمر كاله إيرترا سأجمع يبلغنا بوليتيكا نيكو طبعا مالت هيكون كاب كالو تجارات جنزف اللي يكون كلهم كالو متمسسلتهم عمر البشير كوميو جوبت كوميو كابتن سانتش عتنك ساعة جنب حملتي زلو كلهم كوميو جد مجابريا سلازو خونو ساتهم أبي أوغندا زلو مراحي ابن بريزنت سياسي ماتشي أب كاميرون زلو مراحي maybe معات عمتات غيري مجابريا سلازو خونو كم زعبهم حما غيز الربني مجابريا خط خوينكا ديمقراسي دي خايكون كان قداش يكون ان فاكت ديمقراسي تكونونا يدليو خانيا مغنياتو اتزمت مراحي كما خا مجابريا كون دي يكون سبدي فلتو شو رايكون مجابريا كسب زخونكا مريقا يقدسومي تريكو ينكا يتشجر اجي
እንታይ ኢለ ኣለኹ they refuse to they are used to 4 ኪሎ type ከምቲ ናይ ኢትዮጵያ ዝኾኑ መራሕቲ ስለ ዝለመዱ ካልኦት ኣፍሪካውያን እውን ኣብ ኤርትራ ግን but in Eritrea a different beast born of blood resilience and unshakable pride እዚ ኤርትራ ካብ ካልኦት ፍልይ ዝበለት እያ ንኣብነት ኣብ ኢትዮጵያ ዘሎ ረጂም ኣቢ ማለት እዩ እንታይ ይገብር ኣሎ ህዝቡ ብድሮናትን ብካልእ ኣፅዋራትን ይጭፍጭፍ ኣሎ ምዕራባዊ ሚድያ ብዛዕባኡ ከምቲ ዝድለ ይዛረብን እዩ ቀፂሉ provoking neighbors ንጎረባብቱ ድማ ብዝተፈላለየ ምክንያት ንኩናት ዝቅስቅስ ዘረባ ይጥቀም ኩናት ክጅምር ከም ዝኽእል ይዛረብ ዘይሕጋዊ ነገራት ክገብር ይርአ ምዕራባዊ ዓለም ብዛዕባኡ ይዛረብን እዩ starving millions በሚሊዮናት ዝቁፅር ህዝቢ ሽግር ኣለዎም ቁጠባናቱ ግን ይዓቡ ከም ዘሎ እዮም ዝነግሩ but the same west has the audacity to lecture Eritrea ኣብ ኤርትራ ግን ኩሉ ግዜ ኣሉታዊ ስእሊ ክገብር ዝኽእል እቲ ኩንነት ኣብ ኤርትራ ዘሎ እንታይ እዩ ኣብ ኤርትራ ኣብ ፅርግያ ዝቅተል ሰብ የለን ሓደ ሰብ ብከላሽ ቀቲሎ ዋላ እኳ ብዙሕ ሰብ ብረት እንተሎ ንሓትሕዱ ዝቀትል ሰብ ኣይትርእን ኢኻ ኣውቶቡስ ካብ ከረ ናብ ቁርጠት ከይድ ከላ ተሰሪቃ ተጨውያ ሰብ ጠፊኡ ተቀቲሉ ዝብል ኣይትሰምዕን ኢኻ ኣብ ኢትዮጵያ እዚ ኖርማል እዩ ኣብ ኣዲስ ኣበባ ወፃኢ መኪና ተምሃሮ ድዮም ገለ ተጨውዮም ቀፃሊ ኢኻ ትሰምዕ ትምህርቲ ይኹን ጥዕና እቲ ዘሎ ቀረብ ንኩሉ ህዝቢ ብማዕረ ዝበፅሕ እዩ ስለዚ መኒኻ ዘይገድስ ንኩሉ ማዕረ ዝኾነ ወይ ግን ተመጣጣኒ ሰርቪስ ኣሎ ናሽናል ሰርቪስ ፎር ኤቭሪዋን ሃገራዊ ኣገልግሎት ዝበሃል ኣሎ ነፍሲ ወከፍ ሰብ እዩ ዋላ ደቁ ነቲ ፕሬዚደንት እዮም ሃገራዊ ኣገልግሎት ዝምልከቶም ኢለ ኣለኹ ከምኡ ድማ ፀጋታት ናይቲ ሃገር ወርቂ ድዩ ካልእ ድዩ ማዕድናት ነቲ ሃገር ማዕረ እዩ ዝምልከቶም ኢሊት ወይ ካብ ፖለቲካውያን መራሕቲ ብፍሉይ ነፍሶም ንስድሮምን ኢንጆይ ዝገብርዎ ሃገር ኣይኮነን a nation with modest roads but rock solid foundation ፅርግያታት ናታ ይኹን ዝርግሐ ናታ ማዕረ ነፍሳ እዩ ግን መሰረት ናይቲ ቁጠባዊ ዕብየት ግን ዓብ መሰረት ኣንፂፋ ዘላ ሃገር እያ እዚ ነቲ ካልእ ሰብ እየ they demonize Eritrea because they can't control Eritrea don't fall for the mainstream media lies look deeper seek the truth ስለዚ ንኤርትራ ቋፀርዋ ስለ ዘይደልዮም ኩሉ ግዜ ከናሽዋ ዝደልዩ ስለዚ ተሓቂ ተደሊኻ ሜይንስትሪም ሚድያ ዝበካ ዘይኮነ ውሽጢ ኣቲኻ ሓቂ ክትረክብ ክትፀራ ኣለካ እቲ ሓቂ ድማ እንተደሊኻዮ ጥራይኻ ክትረክቦ ትኽእል ዝብል ዘረባ ሂበ ኣለኹ ስለምንታይ ከምኡ ብላ ኣለኹ እቶም ናይ ኣቢ ፕሮፓጋንዲስትስ ቀፃሊ ንልኡላውነት ናይ ኤርትራ ዝትንክፍ ስለ ዝዛረቡ ዘለዉ ከኛ ጋር የሚገናኝበት መድረክ እያመቻቸን ነው እንወያይበታለን መስተካከል የሚገባቸውን ጉዳዮች በፍጥነት ማስተካከል ያስፈልጋል ግን ለደህንነቴ ስጋት አለብኝ ይሄ መንግስት እንደ መንግስት ዋስትና ይስጠኝ ባሉት ጉዳይ ላይ ዛሬ ልንሰጥ አልቻልንም ለምን ከኋላ የሚወጋን ኃይል ስላለ እኛ ኤርትራ ልንከላከል ስንቆም ከኋላ ምን ወጋ ከሆነ የትኛውም ያለ ህግ አያስገድደንም ለዚህ ብሓፈሻ አብይ አሕመድ ካብ ኤርትራ ክመፆ ዝኽእል ስጋት ከም ዘይብሉን ኤርትራ ንኽትወርር ንኢትዮጵያ ወይ ዝኾነ ይኹን ክትገብር ዝኾነ ይኹን ተበግሶ ከም ዘይብላ ይፈልጥ እዩ ብኣፉ እንታይ ይዛረብ ካሊእ እዩ ከምኡ እንተዝኸውን ነይሩ ሰራዊቱ ኣብ ዶብ ናይ ኤርትራ መገበረ ብምሉእ ዶብ ናቱ ካብ ዓሰብ ክሳብ ኦም ሓጀር ዘሎ ዶብ ናይ ኤርትራ ሰራዊት ናይ ፌደራል የለን ኣብኡ ስለምንታይ ኤርትራ ዘይ መሬታ ክትወርር ትደሊ ሃገር ኣይኮነትን ክትወረሉ እዩ ዝደሊ ዘሎ ስዳ እሱ ይደሊ ኣሎ ንዓለም ለኸ ውይ ክብል ከይወረረት ከላ ኤርትራ ዶብ ሰጊራ ዝብሉ ዘለዉ ከምኡ ከም እዮም እምበር ኤርትራ ክትወርር ትደሊ ተነይራ ጠጠው ዘብላ ሓይሊ እኮ የለን ዝከላኸል ሓይሊ እኮ የለን ጠቕላላ ወላ እቲ ናይ ትግራይ ሓይሊ ንኤርትራ ክከላኸል መደብ የብሉ ከመይ ገይሩ ነቲ መሬቱ ካብ ወልቃይት ካብቶም ኣምሓሩ ካብቶም ፋኖ የማልስ ዳ እምበር ንኤርትራ ገፁ ክወርር ዝብል መደብ የብሉ ስለዚ እዚኦም ሰባት እዚኣቶም ኣብ ልዕሊ ኤርትራ ድራማ ምግባር ዓመል ስለ ዘለዎም ልዑል ጥንቃቐ ከድልየና እዩ ኣብዚ ሕጂ ስምዑ ዝተፈላለዩ መንገድታት አጀንዳታት ናቶም እንታይ ከም ዝመስል ጠየቅኳት ፕሪንት የምታደርገው ቀላል የማን ነው ብዬ ጠየቅኳት ፕሪንት የምታደርገው ቀላል አማርኛ ስለ አሰብ የማውቀው ጉዳይ የለም ማለት ነው አሁን የአሰብ ጉዳይ የኢትዮጵያ ህዝብ ጥቅሙንም ያወቃል አንድ ንግግር አላቸው ኢትዮጵያን በታትንካ የሚል በትግርኛ የተናገረው ንግግር አለ ኢትዮጵያን ማፈራረስ ስትራቴጂ ነው አለ በቪዲዮ ያለ ነገር ነው እኔ መንግስትን ልጥላ እንበል ኢትዮጵያን ሊበታትን ከሚልስ ጋራ እንዴት ቆመ ሊደራደር ይችላል ሕጂ እንታይ ዝብል ዘሎ እዚ ፕሬዚደንት ኢሳያስ ቪድዮ ላ ኢትዮጵያ ክብትና ኢትዮጵያ ምብታን ድሌት ከም ዘሎ ወይ እውን ንዑ ንምግባር ባህጊ እንተዘለዎ ንሱ ባህጊ እንተዘለዎ ነይሩ ባይ ዘ ወይ ኣይኮነን ዳእምበር ዝበፅሐ ህዝቢ ኤርትራ ከምኡ ድሌቱ ፖለቲካ መርሕነት ናይ ኤርትራ ከምኡ ዓይነት ውሳነን መርገፅን ሃልይዎ ይፈልጥን ንሳቶም ግን ኤርትራ ከምኡ ዓይነት ክትከውን እዮም ዝደልዩ ምንታን ዓለም ኢላ ዓለም ክትሕግዞም ረድዮም ኣለዎም ብግምታል እዮም ዛረቡ ኩሉ ግዜ መንግስቲ ኤርትራ ዝገብሮን ኣይኮነን ከምኡ
ንሳቶም ዝደልይዎ ግን ነቲ ናቶም ሽግራ ውሽጦም ዘሎ እቶም ናቶም ነቲ ፋኖ ነቲ ካልእ ፀገም ስለ ዘለዎም ንዑ ንምሽፋን ኤርትራ ገንሸል ክትከውን ክትክል ኣለዋ ንኤርትራ ገንሸል ጌርካ ክትነብር ቀፃሊ ኩሉ እቲ ኣጀንዳ ንኤርትራ ገንሸል ጌርካ ንክትቅፅል እዩ እዚ ከዓ ብኩሉ መንገዲ እዮም ተፈንዮምልና ደለው ኣብ ደገ ባሕሪ ዝብል ዘሎ ዘረባ ሓደ ኤርትራ ድኹምትን ኤርትራ ክትመውት ትደሊ ዘላ ሃገር ምዃናን ናብ ዝኾነ ትጓዓዝ ዘላ ኣይኮነትን ገለገለ እዮም ከዓ ብዛዕባ እቲ ናይ ዓሰብ እውን ስምዕዎም ደብሊው ከሰሞኑ ኢትዮጵያና ኤርትራን ብሎም የቀይ ባህርን ሁኔታ አስመልክቶ ባሰናዳው የትንተና ዘገባው መዝጊያ ላይ ቀጠናው የጠላቴ ጠላት ወዳጄ ነው በሚል የጥንት ብሂል አካሄድ ውስጥ ይገኛል ብሎታል። ለዚህ መነሻነት ያደረገው የኢትዮጵያና የኤርትራን እሰጥ ገባና ተያይዘው ያሉ አሁናዊ ሁኔታዎችን ነው። አሰብ በቀጠናው ካሉ ጉዳዮች ሁሉ በላይ ባለፉት ወራት የፖለቲከኞችና የመገናኛ ብዙሃን ትልቅ አጀንዳ ሆኖ ከርሟል፣ እየከረመም ነው። በአንድ ወቅት የኤርትራው ፕሬዝዳንት ኢሳያስ አፈወርቂ የአሰብን ወደብ ትናንትም ዛሬም ነገም የችግር ምንጭ ሊሆን አይችልም ሲሉ ተደምጠው ነበር። እዛ ቪዲዮ እዚያ ሼር ይገብሩ አለው በብዝሒ እቲ ዘገርም ግን ኤርትራ ሽዑን ሎምን ዝኾነ ይኹን ዝቀየረቶ ፖሊሲ ስለዘይብላ ስምዑ እንታይ ዝብሎም አሰብ ክትቀመሉን ዝደሊ ንኢትዮጵያ ጥራይ ዘይኮነስ ተኻልእ እውን ክፉት ወደብ እዩ። ክፉት ወደብ ማለት ግን ናይ ናፃ ወደብ ማለት አይኮን ዝኾነ ሓይሊ ዝኾነ ይኹን ሃገር መፅኡ እቲ ወደብ ናይ ወደብ አገልግሎት ንኽረክብ ክፉት ይብል ስምዑ ዳር አሰብ ነፃ ወደብ ነበረች። ምጽዋም እንዲሁ ለኢትዮጵያ ነፃ ወደብ ነበረች። ይህ በ1991 የታወጀው ወደብ ለኢትዮጵያ ብቻ ሳይሆን ለመጠቀም ለሚፈልጉ ሁሉ ነፃ መሆን አለበት ብለን እናምናለን። ይህም በግልጽ ያስቀመጥነው ፖሊሲያችን ነው። የወደብ ጉዳይ በምንም አይነት የግጭት መንስኤ ሊሆንም አይችልም። ማንኛውም ጤናማ ሰው ሊያስበው እንደሚችለው ወደብ የሌላት ሀገር የወደብ ተጠቃሚ መሆን የምትችልበት አጋጣሚ ከተፈጠረ ተጠቃሚ መሆን የማትችልበት ምክንያት አይታየኝም። ግሎባላይዜሽን በነገሰበት በዚህ ዘመን የወደብ ተጠቃሚነት ጉዳይ እዚያ ዘረባዚያ ነዊሕ ዋን ተዛሪበ ኣብዚ ብዙሕ ግዜ ምፅናይና ወደብ ንኽጥቀሙ ዝኽልክሎም ሓይሊ ከምዘየለ ባዕሎም ኣብ ዘበነ መለስ ወደባትኩም ገመል ኣግማልኩም ኣስትዩሉ ብምባል ዝተሓሰምዎ ኤርትራ ከም ዝኽልከለቶም ገይሮም እዮም ዝሸጥዎ። እዚ እጂ እንታይ እዩ ንሶም ድሌቶም ክብሉ ይኽእሉ እዮም። ኣብዚ እውን ብዝተፈላለየ መንገዲ ኤርትራውያን ፖስት ዝገብርዎ ዘለዎ እዩ። ብዙሕ ስራሕ ድማ የድልየና ኣብዚ እንታይ እቲ ሃገራዊ ቴሌቭዥን እንታይ ኢሉ ኣውፅኡ ነይሩ መስለኩም ኣብዚ መሳዊ ኣዱሊስ ዓሰብ ቢ አንደርስኮር ናይት ዝብል ኣካውንት ማለት ይፈለው ክገብርዎ ትኽእሉ እዮም ኤርትራዊ እቲ መንግስቲ ኢትዮጵያ ኣብ ቴሌቭዥኑ ሲ ሞሮኮስ ነተን ጎረባብቲ ዘለዎ ኣፍ ደገ ባሕሪ ዘይብለን ኣፍ ደገ ንክጥቀማ ከፊታትለን ኣላ ብምባል ኩሉ ግዜ ጀርመን ነተን ከባቢያ ዘለዋ ንስዊስ ጣልያን ከፊታትላ ገለ ይብሉ ኣታ ከፊሎም እዮም ዝጥቀሙ ኣይርድኦም ክብል ኣይክእልኒ ግን ንዓለም ንምድንጋር ልዕሊ ኩሉ ንህዝቦም ንምድንቋር ኣብዚኣ ነዛ ዘረባዚያ ስለምንታይ ይጥቀሙላ ኣሎ ሞሮኮ ሲምፕሊ allowed access not ownership ጅቡቲ እኮ ኣክሰስ ይባትኩም ኣላ ኬንያ እውን ኣክሰስ ይባቶም ኣላ ኤርትራ እውን ኣክሰስ ኣይትኽእሎም እያ ንሳቶም ዝደልይዎ ዘለዎ ግን ዋንነት እዩ እቲ ቀንዲ ዋንነት ምድላይ ድማ ብሕጋዊ መንገዲ ዕድል የብሎም ንዑ ክረኽብዎ እንታይ ግን ክፈጥሩ ይፍትኑ ኣለዉ ምድንጋር ኣብዚኣ ኤርትራ ሚድያ ኔትወርክ ፅቡቅ ዝኾነ ዘረባ ሂቦም ኣለዉ እቲ ክበድ ናይቲ ነገር ድማ ናብ ህዝቢ ከመሓላልፎ ፈቲኖም ስምዑ ወስከ ብሮድካስቲንግ ኮርፖሬት ኣብ ዝተዘርጋ ሓበሬታ ሕቶ ኣፍ ደገ ባሕሪ ሕቶ ወለዶ እዩ ዝብል ኢትዮጵያዊ ትውልዲ ክፍጠር ኣለዎ ዝብል ሓበሬታ ተዘርጊሑ ፋና ቃለ ምሕትት ካብ ዘካየደትሎ ምሁራት ዝበለቶም ሰባት ዝመንጭዎ ሓበሬታ ከም ዝኾነ ብምሕባርያ ነዚ ሓበሬታ ኣብ ናይ ማሕበራዊ መራኸቢ ገጻታት ስፊራቶ ዘላ ሕቶ ኣፍ ደገ ባሕሪ ዝብል ቃል እንጥቀመሉ ዘለና ምክንያት ኣብቲ ብእንግሊዝኛ ዝተዘርጋ ሓበሬታ ሲጌት ዝብል ቃል ተጠቂሞም ኣለዉ እዚ ማለት ድማ ንተጠቃምነት ዘመልክት ዘይኮነ ንዋንነት ኣፍ ደገ ባሕሪ ዘመልክት ስለዝኾነ እዩ ፋና ቃለ ምሕትት ገይራትሎም ዝተባሃሉ ውልቀ ሰባት ኣብቲ ገጻት ስእሎም ይኹን መንነቶም ዝሕብር ሓበሬታ ብፍጹም የለን እቲ ሓበሬታ ድማ ሕቶ ዋንነት ኣፍ ደገ ባሕሪ ንመንግስቲ ዝግደፍ ሕቶ ጥራሕ ከም ዘይኮነ ሕቶ ባሕሪ ድማ ናተይ ሕቶ ዝብል ኢትዮጵያዊ ወለዶ ክፍጠር ከም ዝግባእ ፋና ሓቢራ ሓበራዊ ፅዋዕ ኣብ ሕቶ ኣፍ ደገ ባሕሪ ንምፍጣር ሕቶ ዋንነት ኣፍ ደገ ባሕሪ ናተይ ዝብል ወለዶ ክፍጠር ከም ዝግባእ ክኢላ ኣህጉራዊ ዝምድናታትን ዲፕሎማስን ብምባል ንጥላሁን ሊበን ዝተባሃለ ውልቀ ሰብ ኣብቲ መርበብ ሓበሬታ ተጠቂሱ ንረኽቦም ክኢላ ሕጊ ካብ ዋንሻሞ ኢትዮጵያ ንሕቶ ዋንነት ኣፍ ደገ ባሕሪ ኣብ እቲ ሃገር ኣጋጢሙ ዘሎ ውሽጣዊ ወጥሪ ንምጥምዛዝ
ብምሕላን ከም ዘለዓሎ ብሰፊሑ ብብዙሓት ወገናት ክለዓል ጸኒሑ እዩ እዚ ድማ ካብ ህዝብታት ጎረባብቲ ሃገራት ሓሊፉ ንኢትዮጵያውያን ዜጋታት ከይተረፈ ዘስሓቐ ፍጻሜ እዩ ነይሩ እዛ ማዕከን ዜና ወይ ማዕከን ሓበሬታ ኣውፅያቶ ዘላ ሕቶ ባሕሪ ሕቶ እዩ ዝብል ወለዶ ክፍጠር ኣለዎ ዝብል ዝንቡዕ ኣተሓሳስባ ድማ ንሕቶ ኣፍ ደገ ባሕሪ ብህዝባዊ ማዕበል ብምቁህሃር ካልእ ኣንፈት ንምትሓዙ ዝዓለመ እዩ እዚ ኣፋና ተጠቂዑ ዘሎ ሓበሬታ ዘብርሆ ሓቂ እንተደኣ ኣሎ ኮይኑ ኣብ እቲ ዝተላዕለ ሕቶ ኣንፈት ምጥፋእ ኣጋጢሙ ከም ዘሎ እዩ ኣብ ዓብይ ስትራቴጂ ክልተ ማያት ዝብል ሰነድ ምሁራት ኢትዮጵያ ገሊፆሞ ከም ዘለው ንኣህጉራዊ ሕግታት ሓደ ብሓደ ብምዝርዛር ቅድሚ ሕጂ ኣብ ዝተፈላለዩ እዋናት ኣብ መንጎ ዝተፈላለዩ ሃገራት ዘጋጠመ ኣብነታት ብምልዓል ክውከሱ ፈቲኖም እዮም ዋላ እውን ኣህጉራዊ ሕጊ ማያት ኣብ ኣሜሪካን ጀኔቫን ካልኦትን ዝተፈረመ ንሕቶ ኢትዮጵያ ክምልስ ከም ዘይክእል እዩ የግዳስ ንሕና ኣቦታትና ብዝፈጽምዎ ጌጋ ክንቅየድ የብልናን እቲ ሕቶ ነልዕሎ ብዝብል ካብ ምህሮ ዝረሓቐ መደምደምታ በፂሖም እዮም እዚ ኮይኑቲ ኣብ ትምህርትን ልምዓትን ክወፍር ዝግብኦ ዓያየ ሓይሊ ኣብ ሃለወሳብ ብምጽማድ ኣብ ዘይግብኦ ናይ ሓሶት ኣጀንዳ ብምጽማድ ኢትዮጵያዊ መንእሰይ ካብ ከልዕሎ ዝግባእ መድረኻዊ ሕቶ ንምርሓቑ ዝዓለመ ናይ ሓሶት ኣጀንዳ ካብ ምዃን ሓሊፉ ካልእ ዝኾነ ኣይኮነን ሕጂ እዚ እቲ ጽቡቕ ዝኾነ መደምደምታ እንዲኦም ሂቦምሉ ዘለዉ ግን እንታይ እዩ እቲ ፍረ ነገሩ እዚኣቶም ዕላማ ናቶም ኣብ መወዳእታ ኣብቲ ዞባ ሓደ ዓብዪ ሓደገኛ ኣካይዳ ንምትእትታው ወላ እውን ሎሚ እንተደይሰለጠኒ ናይ ወለዳዊ ኩናት ንኽምግባር እዩ ዝሓስብ ዘሎ ኣብዪ ኣሕመድ ድማ ሓደገኛ መራሒ ክንብል ከለና እቲ ዕሸላዊ ኣካይዳ ናቱ ከምዚ ኣብዚ ኣብ ሶሻል ሚድያ ብዛዕባ ኣቢ ለንቀነ ኤርትራውያን ዝገብርዎ ዘለዉ በይቢ ገይሮም ፓምፐር እናወሰዶ ዝገብርዎ ዘለዉ ዋላ እኳ እቲ ፖሊሲ ናቱ ንዑድ ዘንፀባርቕ እንተመሰለ እቲ ንሪኦ ዘለና ኣካይዳ ግን ናብ ካልእ ሓደገኛ ኩነታት ክኸይድ ዝኽእል እዩ እዚ ሓደገኛ ቆልዓወት ተሓሳስባ ዘሎ መራሒ ሓደጋ ክፈጥር ዝኽእል ምዃኑ ምግንዛብ ከድልየና እዩ ነዚ ድማ ክልተ ነገራት ከርየኩም እየ ስምዕዋ አብንን በሊቀመንበርነት እየመሩት ያሉት ዶክተር በለጠ ሞላ ፓርቲያቸው ባወጣው መግለጫ ላይ የኤርትራን መገንጠል የኢትዮጵያ ሕዝብ ያልተሳተፈበት ኢትዮጵያ በተዳከመችበት ጊዜ የኢኖቬሽንና ቴክኖሎጂ ሚኒስትር የሆኑትና አብንን በሊቀመንበርነት እየመሩት ያሉት ዶክተር በለጠ ሞላ ፓርቲያቸው ባወጣው መግለጫ ላይ የኤርትራን መገንጠል የኢትዮጵያ ሕዝብ ያልተሳተፈበት ኢትዮጵያ በተዳከመችበት ዘመን በሻዕቢያና በትህነግ ጣምራ መር መንግስት የተፈጸመ ብሎታል። አብን አክሎም ኢትዮጵያ ሕዝብ ያልተሳተፈ እዚ ትሪእዎ ዘለኹም እዚ የአማራ ብሔራዊ ንቅናቄ ዝብል ዘሎ አብን ድብልዎ ዝገበሮ መግለፂ ደይመደይሉ አቢ ኣብ ነፍሱ ኣርሓቕ ኣቢሉ ግን ባዕሉ ከም ዝገበሮ እቲ ኣምሓራ ምስ ኤርትራ ዘለዎ ብቅርራብ ንምቕታል እዩ ግን ኣምሓሩ ከዓ እቶም ፋኖ ድማ ነዚ ፅቡቅ ገይሮም ስለ ዝፈልጥዎ መልሲ ሂቦም ኣለዉ ኣባል ሉዓውነት ኤርትራ ዝወፀ መግለፂ ንዓይ ኣይውክልን ኢሉ ኣብ ክልል ኣምሓራ ዕጥቃዊ ምንቅስቃስ ዝገብር ዘሎ ዕጡቅ ጉጅለ ፋኖ ኣብ ሰሙን ብፖለቲካዊ ውድብ ብሄራዊ ምንቅስቃስ ኣምሓራ ወይ ከዓ ኣብን ዝወፀ ሉዓውነት ኤርትራ ኣይቀበልን ዝብል መግለፂ ህዝቢ ኣምሓራ ተቃሊሱ ዘኽሸፈ ጉዳይ ታሪኻዊ ጌጋታት ደጊሙ ዝምልስ ንህዝቢ ኣምሓራ ንዝቕፅሉ 50 ዓመታት ናይ ታሪክ ተሓታቲ ዝፈጠር መርዚ እዩ ህዝቢ ኣምሓራ ኣብ ሉዓውነት ኤርትራ ዝኾነ ሕቶ የብሎን ኢሉ ይሄ አንዱ በጣም በሚያሳዝን ሁኔታ የአማራ ህዝብ ታግሎ በመቀልበስ ጫፍ ያደረሰው የተሳሳተ ትርክት መልሶ ሌላ ትርክት የፈጠረ የአማራን ህዝብ ለዘመናት ለሌላ 50 60 ዓመታት ወይም 100 ዓመታት የሚያዋርድ ታሪክ ስሁትነት ወይም ደግሞ የተሳሳተ ትርክት የተረጨበት መርዝ መሆኑን በደንብ ሁሉም ልብ ሊለው ይገባል። ምናልባትም በንግግሩ እንደ አማራ ህዝብ ኤርትራን ሀገር የመሆኗ ላይ ጥያቄ አለን የሚል የተነሳው ይሄ የአማራ ህዝብ ጥያቄ ሆኖ ሳይሆን የአማራ ህዝብ ወክሎ ሳይሆን ምንም አይነት ውክልና የሌለው የኦሮሞማው ንቅናቄ የኦሮሞማውን ጉዳይ አስፈጻሚ በመሆኑ ኤግዛክትሊ እቲ ፋኖ ከምዚ ዓይነት ንጹር መልሲ መሃቡ ነቲ ኣብ ክትጥቀመሉ ዝደሊ ዘሎ ጋብ ንምፍጣር ነቲ ዝግበር ዘሎ ቃልሲ ንምድኻም ከምኡ ድማ ንእንታይ ክገብር ደልዩ ነቲ ህዝቢ ኣምሓራ ኣብ ጎና ሰሊፉ ኣንጻር ኤርትራ ክገብሮ ዝደሊ ኣጀንዳ ንምጥቃም ዝገብሮ ዘሎ ፋኖ ድማ እንታይ ዓይነት ሓሳብ ኣለዎ ኣብ ልዕሊ ኤርትራ ብዘይገድስ ኣብዚ እዋን እዚ ነቲ ናይ ኣባ ኣጀንዳ ብፍጹም ክዕወት ከም ዘይደልዮ ዘሎ ይዘነፅር ዘሎ ኤርትራ እቲ ኣሰላልፋ ናታ ወይ እውን ፅምዶ ናታ እንተሪእኻዮ ብመሰረቱ ዋላ እውን ስትራቴጂካዊ ኣጠማምታ ናታ ካልእ ክኸውን ይኽእል እዩ ታክቲካሊ ኣብዚ ሕጂ ዝግበር ዘሎ ኣካይዳ ግን ፋኖ እቲ ህዝቢ ምስ ፋኖ ዘሎ ዳርጋ ዝበዝሕ ህዝቢ ኣምሓራ ኣብ ጎኒ ኤርትራ እምበር ኣብ ጎኒ ኣቢ ክኸውን የብሉን ብፍጹም እዚ ንዓና ረብሓ የብሉን ክሳራ ኣለዎ ስለዚ ፋኖ ወላ ኤርትራ ይተሓግዞ እቲ ናይ ፋኖ ተሓሳስባ
ንኣብ ከፍርሲ ዝደሊ ዘሎ ኣብ ድማ ቀዳማይ ሓደጋ ናይ ኢትዮጵያ ኢሉ ዝኣምንቲ ናይ ፋኖ ቃልሲ ኣብ ትግራይ ዘሎ ቃልሲ እውን ተመሳሳሊ ኣብ ሸነ ኦነግ ዘሎ ናይ ኦሮሞ ቃልሲ እውን ከምኡ ዝብል ስለዚ ፀገምና ናይ ኤርትራ ልኡላውነትን ገለመለን ድራማ ግደፎ ንስኻ ኢኻ ፀገምና እዮም ዝብሎ ዘሎ ንኣቢ ኣብዚኣ ድማ እቲ ህዝቢ ኤርትራ ክጥንቃቅ ክኽእል ኣለዎ ኣብ ባዕሉ ፈብሪኹ ሓንሳብ ኣብ አልጀዚራ ብዝሰደዶ ሓንሳብ ብገለ ብዝገበሮ ድራማ ክፈጥር ካብታ ዘለዎ መዋጥር ኮፂ ዝፍትን ዘሎ ናይ ዓፋር ጉዳይ ድማ ብዝረአዩ ጉዳዩ ሁለት ነው። አንድ የማንነት ጉዳይ ነው፣ የማንነት ጉዳይ ነው። ሁለት የፍትሃዊ ተጠቃሚነት ጉዳይ ነው። ማንነት ማለት አፋርነት ኢትዮጵያዊነት ነው፣ ግንባር ቀደምነት ነው። ከየት እስከ የት? ከፖርት ሱዳን እስከ አልዱሜራ። እሺ አዎ ኢትዮጵያዊነትን የኢትዮጵያዊነትን የማስቀጠል የማስከበር ጉዳይ ነው የሚያነሱልን። ሁለተኛ እንደ አፋር እንደ ማህበረሰብ እዚ ሕጂ ትሪእዎ ዘለኹም ናይ መወዳእታ ናይ ትግራይ ተበሊዓ እታ ኣጀንዳ መይታ ናይ ትግራይ ናይ ኣምሓራ የላን ክተኣልያ እያ ሓንቲ ተሪፋ ዘላ ዓፋር ትብል ኣጀንዳ እያ ናይ ዓፋር ናይ መንነት ሕቶ እዩ ዓፋር ንኢትዮጵያ ኢሉ ዘጠመቖም ሰብ ነይሩ ዓፋር ኣለኹም ኣብ ዓድኹም ኣብ ሞቶም ዘይነበረኩም ዝኾነ ይኹን ኣቓልቦ ዘይብሎም ኣብ ፖለቲካ ናይ ኢትዮጵያ ተጠቂሶም ዘይፈልጡ ህዝቢ ነይሮምኩም እዮም ኣብ ኤርትራ ዘሎ ዓፋር እንተወሓደ ፀጋታት ናቱ ኣብቲ መሬቱ ዝቕመጥ ህዝቢ እዩ ኣብ ኤርትራ ዘሎ ፖለቲካ ነቶም ዓፋር ካብ ኣፍ ደገ ባሕሪ ዘርሓቆም ኣይኮነን ኣብታ ዝተፈጥሮዋ ቦታ ይነብሩ ኣለዉ ኣፍ ደገ ባሕሪ ፀጋታት ኣለዎ ዓፋር ኣብታ ዘለዋ እዮም ዝጥቀምሉ ዘለዉ ንዓፋር ተኸልኪሉ ንኻልእ ህዝቢ ኤርትራ ዝተዋሃበ ሃብቲ የለን ኣብ ኢትዮጵያ ግን I'm not sure ከም ዝኾነ ተዓፋር ዝበሃል መኪና ተሓልፈሉ እምበር ለንቀና ኸባን ሓንቲ ቪድዮ ወፅያ ነይራ ተዓፋር ዝበሃል ብጥቤትና ሞተ ከሎ እቲ መግቢ ገለመለ ናብ ካልእ ዝሓልፍ ዝነበረ ኣብ ፅርግያ ጠጠው ኣቢሎሞ ወይ ኣቓልቦ ሃቡና ወይ ነዚ ፅርግያ ክንዓፅዎ ኢና ዝብል ሰላማዊ ሰልፊ ከም ዝተኻየደ ዝገልፅ ሓበሬታ ሪኢና ስለዚ መጀመርያ ተዓፋር ዝበሃል ዘሎ that's why ድማ ምስ ጅቡቲ ፀገም ፈጢሩሎም ዘሎ እዚኦም ሰባት እዚኣቶም very dangerous ህዝቢ እዮም ስለምንታይ ዓፋር ዝበሃል ህዝቢ ኣብ ጅቡቲ እውን ኣሎ ስለዚ ናይ ዓፋር ሃገር ክምስርት ንዝደሊ ዘሎ ተቃውሞ ጉጅለ እዮም ዝድግፉ ዘለዉ እቲ ናይ ዓፋር ሃገር ክምስርት ዝደሊ ተቃውሞ ጉጅለ ድማ ንኢትዮጵያ ካብ ኢትዮጵያውን ክፍንተ ዝደሊ ግን ድሓን ንሱ ኣብ እንታይ ኢሉ ንስኻ ድሓን ንዓኻ ክበልዓካ ፀገም የብለየ ንግዚኡ ክዝምረልካ ድሓር ክበልዓካ ስለ ዝኾንኩ እዚ ዓይነቱ ካልኦት ግን ኣይፈልጡንን እዮም ብምባል ክጥቀመሉ ዝፍትን ዘሎ እዩ that's why ድማ ብኩሉ ወገን ውድቀትን ክሳራን ጥራይ ዘጋጥሞ ዘሎ እዚ ሰብ እዚ ስለምንታይ እምነት ዘለዎ መራሒ ይኮነን ክእመን ዝኽእል መራሒ ይኮነን the result is ኣብ ዝኸዳ ፅቡቅ ዝኾነ ነገር የጋጥሞ የለን ሓደ እዚ ሕጂ ብዓፋር ዝግበር ዘሎ ፖለቲካዊ ምንቅስቃስ ድማ ብዝረአዩ መራሕትን ሰራዊት ፌደራል ደቂ ዓፋር ዝኾኑ ሰባት ናብ ኤርትራ ከም ዝኸብለሉ ተሓቢሩሎም ክሳብ ኣውሮፕላን ሒዝካ ምኽብላል ዝበፅሐ ምክፍፋል ሰራዊት ኢትዮጵያ ኣብ ከቢድ ፀገም ውሽጢ ከም ዝርከቡ እውን ይሕበር ኣሎም ኣብዚ እዋን እዚ ኣብይ ኣሕመድ ዝተፈላለዩ ናይ ሰራዊት ምንቅስቃስ ዝግበረላ ዘሎ ክልል ዓፋር ንኤርትራ ንምጥቃዕ ኣብ ቀረባ ኮይና ኸ ንምክትታልን ዓሊሙ ስራሕ ዘሎ እንትኸውን በቲ ካሊእ ገፅ ድማ ካብ ክልል ዓፋር ሰብ ስልጣናት ዝተኽልል ኣብ ዝተፈላለዩ እዋናት ናብ ኤርትራ ምኽብላሎም ንብዙሓት ዘገረመ ጉዳይ ኮይኑሎም ኣብዚ ሕዚ እዋን ዝስማዕ ዘሎ ዜና ንሰበስልጣን ዓፋርን ኣብይ ኣሕመድን ዘደንገፀ ምዃኑ ዝሕበር ዘሎ እንትኸውን እዚ ድማ እቶም ብዙሕ ናይ ክልል ናይ ሃገር ናይ ሰራዊትን ሚስጥር ዝሓዙ ላዕሎት ኣመራርሓ ናብ ኢሳያስ ኣፈወርቂ ምዃኖም ስዒቡ እንትኸውን በዚ መሰረት ድማ ኣብ ልዕሊ ሰመራ ከቢድ ናይ መንግስቲ ምፍራስ ደመና ኣንፅላልዩ ዘሎ ምዃኑ እንትግለፅ ሚድያታት ሻዕብያ ከዓ ካብ ሰመራ ኣውያት ይስማዓሉ ዝብል ዜና ኣዳልን ዓለም ክፈልጦም ገይረንኦ ኣለዋ ኮሎኔል ኢብራሂም ዑስማን ዝተመርሐ ላዕሎት መራሕቲ ክልል ዓፋር ናብ ኤርትራ ድሕሪ ምእታዎም ኣብቲ ክልል ኣብ መንጎ ዓሌታት ዒሳን ዓፋርን ከቢድ ምትፍናን ነጊሱ ምህላው ዝተገለፀ ኮይኑ ኣብዚ ሰዓት ዝስማዕ ዘሎ ካሊእ ሓበሬታ ድማ ካሊእ ላዕለዋይ መራሒ እቲ ክልል ዝነበረ ኢብራሂም ዑስማን ኣባል ምክልኻል ኢትዮጵያ ዝነበረ ውልቀ ሰብን ምስ እንዳብረራ ዝነበረ ሄሊኮፕተር ናብ ኤርትራ ሰሊሞም ከም ዝኸዱ እውን ዝተፈላለዩ ፍልፍላት ይሕብሩ ኣለዉ በዚ ምክንያት ኣብ መንጎ ክልል ዓፋርን ኣብ መንጎ ሰራዊትን መንግስቲ ፌደራልን ከቢድ ምጥረጣ ተፈጢሩ ከም ዘሎ ድማ ተሓቢሩሎም እንታይ ኢና ንርኢ ዘለና እዚ ነገር እዚ ቀፃሊ ዘጋጥም ዘሎ ድራማ እዩ ሻዕብያ ነዚ ነገር እዚ ነቲ ውሽጣዊ ዳይናሚክስ ናይ ኢትዮጵያ ከም ሕሱም ክጥቀመሉ ዝኽእልን ዝፈልጦን እንተሎ ቁፅሪ ሓደ መንግስቲ ኤርትራ እዩ ነቲ ውሽጣዊ ኩነታት ወላ እውን እቲ ዓፋር እንታይ ይደሊ ኣብ መወዳእታ ዓፋር እቲ ክልል ዓፋር ከም ካልኦት ክልላት ሃገር ክኸውን ዝደሊ እንተኮይኑ እቲ ዝበለፀ ዕድል ናቱ ወገን ኤርትራ ደገፍ ተረኺቡ ጥራይ እዩ ካብ ኢትዮጵያ ክመፅእ ዝኽእል ነገር ከምዘየለ ካብ ኢትዮጵያ ኣክቹሊ እቲ ኦሮሞ ዝበሃል ክበልዖ ከም ዝደሊ ንዑ ይፈልጥ እዩ እቲ ኦሮሞ ዝበሃል ሓይሊ ነቲ ዓፋር ዝበሃል ከኣልዮ ዝደልን ካብ ፀወታ ከውፅኦ ዝደልን እምበር ከስርሮ ዝደሊ ይኮነን ስለዚ እቲ ዓፋር ዝበሃል
ኩላቶም ከም ዝፈልጥዋ ነገር እንተላ ሓንቲ ነገር ኣላ ሳድማ ኣብቲ ዓፋር ዝበሃል ክነብር ዝኽእል ወይ እውን ፅቡቅ ኮይኑ እቲ ዓፋር ዝበሃል ከም ዘለዎ ከም ክልል ሓይሉ ወይ ከም ሃገር ክቕፅል እንድሕር ዘሊ ኮይኑ ምዛ ኢትዮጵያ ዘላ ብኣቢይ ትመሓደር ዘላ ብኦሮሞማ ትመሓደር ዘላ ሃገር ኮይንካ ሕልሚ ናትካ ክተተግብር ትኽእል ኢኻ ዝብል ታክቲክ ክህልዎም ኣይክእልን እዩ ቢካዝ ንዓታቶም ውሒጡ ዓባይ ኦሮሞማ ክሰርሕ ዝደሊ መርሕነት እዩ ዘሎ ኣብ ኢትዮጵያ ኣብዚ እዋን እዚ ዳትስ ዋይ ንሳቶም ናቶም ኣጀንዳታት ዝያዳ ምስ ኤርትራ ተተሻሪኾም ጥራይ ክሰልጦም ከም ዝኽእል እውን ክርድኦም ንቡር እዩ ምክንያቱ እቲ ጂኦግራፊካዊ ኣቀማምጣ ናቶም ክትርኢ ክትክእል ኣለካ እዚ እቲ ጂኦግራፊካዊ ኣቀማምጣ ናቶም ስለዚ እቲ ኦሮሞማ ዝበሃል ናብ ኣፍ ደገ ባሕሪ ክወፁ እንድሕር ኮይኑ በኣታቶም ገይሩ ክወፅእ ዝኽእል ብግምጣሉ እቲ ዝሰፍሐ መሬት ናቶም ምስ ኤርትራ ይዝዳወብ ካብ ኣዲስ ኣበባ ኩሉ ግዜ ዝተነፀሉ ናይ ፖለቲካ ዝኾነ ይኹን ፅልዋ ዘይነበሮም ህዝቢ ኣብ ዓፋር ስለዚ እቲ ዘለዎ ኣቃውማ ምስ ኤርትራ ብምፅባእ ዘይኮነ ምስ ኤርትራ ብምርድዳእ ጥራይ ክሰልጦም ዝኽእል ንሓዋሩ እውን ልክዕ ከምቶም ተጋሩ ዝሓስብዎ ዘለው ንሓዋሩ እንድሕር ትሓስብ ኮንካ እታ ኢትዮጵያ ትበሃል ለኪምካ ለኻኺምካ ክትፍንጅራ እንድሕር ኮንካ ዝሓስካ ምስ ሓስካ እቲ ኦሮሞ ክፍንጅርዋ እንድሕር ኮይኖም ቶም ኢትዮጵያ ምስ ኤርትራ ርክብ ዘለዎም ጥራዮም ፅቡቅ ክኾኑ ብፍላይ ድማ እቲ ዓፋር ይኹን ትግራይ ከምኡውን ኣምሓራ ምስ ኤርትራ ርክብ ኣመን ኣገዳሲ ክኸውን ንዓታቶም ንመፅኣይ ናቶም ስለዚ ንኤርትራ ኣጓኒኻ ክፈርስ ዝኽእል መንግስቲ ኣብ 4 ኪሎ ዘሎ ኣዲስ ኣበባ ኣብይ ኣሕመድ ዝመርሖ ዘሎ መንግስቲ ኣሚንካ ንኤርትራ ኣጓኒኻ ትኸዶ መንገዲ very very dangerous ክኸውን ስለ ዝኽእል ካብ ሕጂ እንታይ እዮም ኩሎም ናቶም ከዋፅኦም ዝኽእል እዛ ናይ ዓፋር ገይም ድማ I think ሻዕብያ ሞር ኣሲርላ ዘሎ ሳያ ኣብይ ኣሕመድ ንዓክ ክጥቀም ይሓስብ ኣሎ እቲ ገይም ግን ድሮ ናብ ኤርትራ ገጾም ክሃድሙ ምጅማሮም they know ናይ ኤርትራ ግብረ መልሲ እንታይ ክኸውን ከም ዝኽእል ይፈልጡ እዮም ኤርትራ ድማ ኣብ ውሽጣዊ ፖለቲካ ናቶም ክኣቱ ድሌት ዘይብሉ ዝኣክል መሬትን ባሕርን ዘለዎ ስለ ዝኾነ ብምሎም ትግራይ ይኹን ኣምሓራ ይኹን ዓፋር ይኹን ንኤርትራ ብዓይኒ ክግህሰና ይኽእል እዩ ዝብል ክጥምትዎ ይክእሉን እዮም ምክንያቱ ኤርትራ ከምቲ ንሶም ዝብሎ ውሕድ ህዝቢ ዓብ መሬትን ዓብ ባሕርን ዘለዎ እዩ ናብ ኤርትራ ናብ ዓፋር ወይ ናብ ትግራይ ከጠምት ዝኽእል ድሌት ክህልዎ ይክእልኒ ብንጻሩ እቲ ኣብ ኢትዮጵያ ዘሎ ኦሮሞማ ድዩ በለ ኩሉ ግዜ ናይ መሬት ክበታ ክገብር ዘሊ ናይ መሬት ምፍጣጥ ዘለዎ ሃገር ድማ እዩ ኢትዮጵያ ዓብ ሃገር ኢልካ ክትዛረብ ከቢድ እዩ መሬት ከም ዕንቁን ሓትሕቶም ዝበሃል ውዕላ ዓዲ እያ ኣብ ኤርትራ ከምኡ ዝበሃል የለን እቲ መሬት ከማን ጌና ኣይተረዳእናን ኣሎ እምበር መሬት ናይ ኤርትራ ሜቢ 60% መሬት ናይ ኤርትራ ሰብ ከማን ይቕመጠሉ የለን እርግፀኛ ይኩንኩን ስታቲስቲክስ ዝባኩም ዘለዎ ግን ህዝቢ ኤርትራ ኣብ ውሕድ ቦታ እዩ ዝቕመጥ ዘሎ ምዕራባዊ ቆላታት ምብራቃዊ ቆላታት ከምኡውን እቲ ደቡባዊ ምዕራብ ዘሎ ኩሉ እቲ ናይ ኤርትራ ካርታ ተሪኢኹሞ ካብ ባፅዕ ክሳብ ዓሰብ ዘሎ ቦታታት ከምቲ ዝድለ ሰብ የብሎም ብምሉእ እቲ ገማግም ድማ ዱባይ ክኸውን ዝኽእል እዩ ብምሉእ ስለዚ እቲ ፖቴንሻል ዘለና ክትሪእዎ ከለኹም ኤርትራ ጌና ኣብ ፀቢብ ቦታታት ተጨፋጭፊ ዝነብር ዘሎ ህዝቢ ንኤርትራ ከምቲ ዝድላይ ተረዳእና ያለና ህዝቢ እቲ መንግስቲ ዋላ እኳ ብዙሕ ይሰርሕ እንተሎ ኣብቲ ብፍላይ ኣብ ጋሽ ባርካ ዝገብሮ ዘሎ ፕሮጀክታት ከምኡውን ኣብቲ ካልኦት ቦታታት ዝገብሮ ዘሎ እንተሪኻ ንመፃኢ እቲ ሰብ ኩሉ ኣብቲ ምብራቃዊ ምዕራባዊ ቆላታት እዩ ክነብር እቲ ንሕርሻ ዝደሊ እቲ ቀበሳታት ሜቢ ምዕቡል ዝኾነ ሕርሻታት ነቲ ንዑ ጥራይ ክምችእ ዝኽእል ኢኻ ክትገብሮ ትኽእል እምበር ከምዚ ቃፅዖ ጌርካ ዝግበር ዘሎ ሕርሻ ክንዱ ውፅኢት ከምፃ ይክእልኒ እዩ ስለዚ ዜና ንሰበስልጣን እዚ ናይ ዓፋር ጉዳይ አይ ቲንክ ገለ ካብቲ ካብ ኤርትራ ገለ ነገር ክንሰምዓሉ ንኽእል ኢና ኢለ ዝግምቶ ዘለኹ እዩ ኣነ ንባዕለይ እሱ ጥራይ ግን ኣይኮነን ኣብ ዘሎ በዚ ኻ ቀፅሉ ጀነራል ምግበይ ሃይለን ጌታቸው ኣሰፋን ብኤርትራ ገይሮም ናብ ሱዳን ከይዶም ምስ አልቡርሃንን ኣርሚ ሰብዓን ከም ዝተማኸሩ ሓበሬታ በፂሑ እንዲኽብል መንግስቲ ፌደራል ገሊፅሎም ካብ መዓልቲ ናብ መዓልቲ ትግራይን መንግስቲ ትግራይን ጥፍኣተኛታት እንዳገበረ ዘሎ ኣብይ ኣሕመድ ሎሚ ድማ ብሓድሽ ኣጀንዳ መፂሎም እዚ ኣጀንዳ ድማ መራሕቲ ትግራይ ካብ ኤርትራ ሓሊፎም ምስ ሱዳን እውን ብኣካል ምራኸብ ጀሚሮም ኣሎ ክብል ከሲስሎም ከም ዝፍለጥ መራሕቲ ትግራይ ብዝተፈላለዩ መገዲ ምስ ናይ ኤርትራ መንግስቲ ይራኸቡ ከም ዘለው ካብ ናይ ፌደራል ሰባት ሓበሬታ ይውፅእ ምፅናሑ ዝዝከር እዩ ሎሚ ድማ ኣመራርሓ ትግራይ ናብ ኤርትራ ሰጊሮም ብኡ ገይሮም ድማ ክሳብ ካርቱም ተጓዒዞም ምዃኖም ሓበሬታ ኣቃሊሕሎም ናይ ፌደራል መንግስቲ ውሃብ ጠቕላት ነዚ ሓበሬታ ዘቃልሑ ዘለው ኮይኖም እዚ ተግባር ተውዒልኩምዎ ድማ ከፅንተኩም ይኽብል ብኣፈኛታቱ ገሊፁ ከም ዘሎ ድማ እናተሓበረ ይርከብ ኣብዚ እዚ ሕጂ ብናይ ክነተሃዞ ንኽእል ብክልተ መንገዲ ንራእዮ ሓደ ኣብ ልዕሊ ሕወሓት ዝግበር ዘሎ ኩነታት ክንርኢና ካልኣይቲ ጌታቸው ረዳ ንስማዕ ወልፊ ኣለዎም ክብል ኣመኻሪ ጉዳያት ምብራቕ ኣፍሪካ ቀዳማይ
أي مسؤولية ولف اللوم كبل أمهار قدات مور أفريقيا قدام مينستر أبي حمد أيتا جيتاتشو ردا قليسو نز حلفو كل التعاملات بريزيدنت جيزياو من محدار كوينو زقلقلا أيتا جيتاتشو ردا كاب قدام مينستر أبي حمد سلطان فيدرال دحر مركابو تخاتاتلت مبرتات ريتوتاتن أب مهاب يركب بشم جاغانو تراي كنبر أي كالن كقالو عزلوم أكالات كقالو يقبا بمبال أيتا جيتاتشو ردا أب محبراو ميديا إكس مهلقتو أم حلالي فولو بأمهار قدام مينستر قدات مور أفريقيا أيتا جيتاتشو ردا زمرح كاب ودب حوحاس تغنصلن ጉጅለ ሓድሽ ፖለቲካ ውድብ ንምጥያሽ ኣብ ምንቅስቃስ ከም ዝርከብ ዝዝከር እዩ ንዝሓለፉ መዓልታት ኣብዚ ጉዳይ ሕፅር ዝበሉ መልእኽትታት ዘመሓላልፍ ዝነበረ ነበር ፕሬዝዳንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ትማል ምሸቱን ተወሰኸ ሓሳባት ዘርጊሑ ይርከብ ኣይተ ጌታቸው ቀዲሞ ኣብ ዝሃው መብርሂ ሊበራል ዲሞክራሲ እንታይ እዩ ኣብ ዝብል ጉዳይ ኣብ ሓደ መደምደምታ ኣይተ ሕጂ እንታይ ኢና ንርኢ ዘለና ጌታቸው ረዳ كمون تمسو زلو كادرتات سفيه زغنا ناي ميديا كامبين يوم زغبر زلو نتناي دبرتين وغن وي ونتي كند هو حات نملاي ابزون حدش كس وصي لا يبلو كتعازلكم يا كله امودا تخرينا تحوحات كسته مسريتو 18 لعلوت مراحت تግራይ ዝርከብዎም 64 ሰባት ብጆኖሳይድ ተኸሲሶም ዶክተር ደብረጽዮን ገብረ ሚካኤል 18 ለዓለውት ፖለቲካውን ወታደራውን መራሕቲ ትግራይ ብምዃን ካብ ጥቅምቲ 2013 ክሳብ ጥቅምቲ 2015 ኣብ ዝጸንሐ ደማዊ ኺናት ትግራይ ብፌደራል መንግስቲ ዝተመዘዙ 64 ግዚያዊ መራሕቲ ምምሕዳርን ሰራሕተኛታትን ትግራይ ብናይ ዘርኢ ምጥፋእ ክስ ተኸሲሶም ብመሰረት እቲ ብዕለት 11 ሚያዝያ 2017 ናብ ኮሚሽን ፖሊስ ፌደራልን ክፍሊ ሓፈሻዊ ምርመራን ዝቐረበ ጽሑፍ ክሲ እቶም ቀዲሞም ዝተጠቐሱ ተኸሰስቲ ኣብ ልዕሊ መራሕትን ሰራሕተኛታትን ጊዜያዊ ምምሕዳር ዘርኢ ምጥፋእ ከም ዝፈጸሙ ተገሊጹ እቲ ክሲ ካብ ወርሒ ጥቅምቲ ክሳብ ሰነ 2013 ዓመተ ምህረት ብፌደራል መንግስቲ ኣብ ዝተመስረተ ጊዜያዊ ምምሕዳር ሓላፊ ቢሮ ፍትሒ ኮይኑ ዘገልገለ ምሁር ሕግን ጠበቃን ኣቶ ኣበራ ንጉሲ كم تري ولا لهم اتكس حجون بتبساسالي نتيك قبرو زدلي حق سقمت كوزدو زدلي تناي ابي احمد منقسي ما بقسو كخونه زخل سقمت تاتي دوس زلو سلازي اتعلتات نايتي وحات كم بارتي جسر زلو غزي ناقربي زمت زلو ابو دما نطب مغيرو كون زخل نطبي ابو كم زلو يزنقر ابزون مس ستالين تي ጌታቸው አሰፋ ኢንተርቪው ገርኔርስ ከንሽ እንስማጋው ማለት ህወሓት ከግንቦት 5 በኋላ ያበቃል ብለው ያከትማል ብለው እየተናገሩ ያሉ ከኛ ጋር የነበሩ ሰዎች ማለት በእነሱ ፕላን በእነሱ እቅድ በእነሱ አስተሳሰብ በእነሱ አካሄድ ህወሓት እስከ ግንቦት 5 2017 ዓ.ም እንደማይቆይ ነበር የሚሰሩት ልክ የፕሪቶሪያ ስምምነት ከተፈረመ በኋላ በዛ ሁሉም ነገር እንዲያበቃ ህወሓት ተበትኖ እንዲቀር ከውስጥ ሆነው በጣም ብዙ ስራዎች ነበር ሲሰሩ እንታይ ዝብል ዘሎ ብሓፈሻ ብናይ ኣቢ ይኹን ካልኦት ድሌትን ባህግን ነይሩ እንተዝኸውን ነይሩ ህወሓት ብቐደሙ በትውዕል ፕሪቶሪያ ገይሩ ንኽድምሰስ እውን እዩ ነይሩ እቲ መደብ ክሳብ ሕጂ እቲ ህወሓት ምህላው ኣቢ ኣሕመድን ናቱ ጭፍራን ስለ ዝደለይዎ ዘይኮነ ናይቲ ትግራይ ህዝቢ ወይ እውን ናይቲ ህወሓት ቃልሲ ወይ እውን ምትዕፅፃፍ ዝፈጠሮ ዳ እምበር ብድሌት ናቶም ወይ እውን ብባህጊ ናይቲ ፌደራል መንግስቲ ከምዘየለዎ እዩ ዝገልጽ ዘሎ እዚ እንታይ ማለት እዩ ስቴትመንት ይዝብ ዘሎ ቀፂሉ ናበይ ገጹ ክኸይድ ከም ዝኽእል ምክንያቱ ንሳቶም ህላዊዮም ኣብ ነፍሶም ዝምርኮስ እምበር ካብ አዲስ አበባ ዝመጽእ ፖሊሲ ኣብ ዝምርኮስ ከም ዘይኮኑ ይዝነግር ዘሎ ከውስጥ ከወጡ በኋላ ከውጭ ሆነው ያው መንግስታዊ ኃላፊነት ተጠቅመው የአስተዳደሩን ኃላፊነት ተጠቅመው በጣም ብዙ ስራዎች ሰርተዋል ብቻ ቅድም እንዳልኩ የተፈጠረውን ጉባኤው የተፈጠረውን አመራር ከህዝቡ ጋር ከስትራቴጂያዊ አቅሞች ትግራይ ውስጥ ካሉ ስትራቴጂያዊ አቅሞች ጋር በመተባበር ያንን መሆን እንደማይችል አሳይቷቸው አይቷል ያንን መሆን እንደማይችል በደንብ ያዩ ይመስለኛል አሁን በቀጥታ ወደ ጥያቄን ለመምጣት የግንቦት 5 ጉዳይ ምንድነው የግንቦት 5 ጉዳይ የኢትዮጵያ ብሔራዊ ምርጫ ቦርድ በነሐሴ 3 2016 ዓ.ም ለህወሓት ያዘጋጀውን ሰርቲፊኬት ምንድነው የህጋዊ ሰውነትን ጉዳይ በሚመለከት ተያይዘው ነው ነገሩ እየተነሳ ያለው ማለት እንደምታውቀው ህወሓት ማለት በትግራይ ህዝብ ላይ የጄኖሳይድ ጦርነት ከታወጀ በኋላ በ2010 ብሓፈሻ እቲ ንሪኦ ዘለና እቲ ትግራይ ወይ እውን እቲ ህወሓት ንነዊሕ እዋን ጀኖሳይድ ኢሉ ንካልኦት መራሕቲ ክኸስስ ድሕሪ ምጽናሕ ብስግንጢር ተኸሲሱ ሕጂ ንባዕሉ ኣብ ናይ ጀኖሳይድ ክሳኣት ኢሎ ኢና ንርኢ ዘለና እታ ጀኖሳይድ ትብል ቃል ኣብ ኢትዮጵያ ልምቲ ተርእዮ እያ ኣብ ትግራይ ዝተፈፀመ ጀኖሳይድ ኣሎ ክብሉ ከለዉ እቲ ምስ ኣቢ ተሰሊፉ ዘሎ ብሙሉእ እቲ ጀኖሳይድ ኤርትራ ጥራይ ከም ዝፈፀሞ ተገይሮም እዮም ዝዛረቡ ዘለዉ ሕጂ ድማ ሕሉፍ ሓሊፍዎ እቲ ፌደራል መንግስቲ
ندبر زين نتم جلناتون بخارج جنوسايد خصهم على سلزي إتا جنوسايد بالقال at some point كبدت ناتان نبي حكي ترجم ناتان ناتغير ناتدم سسين خيط كم زولين عن رزالنا مهنياتو أمحرا قبل أبي سرعة أبي بجنوسايد يزخص زولو أب زعبوتات جنوسايد فتشي ما كم زولو يزن الجر زولو سلزي أبز حلفة قالوا لازم بحال نيتقرأ أكتيفيست مسحادة ناي أمحرا أبكم تماوجتهم أبتقرأ تراي جنوسايد تفتشي مقبل كلام أمحرا ونيفتش أمالو الزجن حدا يكون قليلهم كم معقوتين الرئيس لذي أبد ما بلع له خينو نته واحد بحال بجنوسايد خصون بعلو حتى تنتو أب زخون يكون كي بس حقله كل زين رياضة لنا دما درجة معلب زي بلو دراما قنبلة نخيل ساتم جئتي ناي أبي أحمد كادرتات نتقول داي ناي بحري دروبت هو مالو تقراي مسير ترات قبرو زلا كيز عربو لي جميرو مالو كسانا بدهم جميرو له تكون تادما بكل من قدي بقاتاتهم ون أوياس تجميرو خمسة لكن فلت ندلي سياسة كسمعوها زخابة سلام هذي حوحات هقدر أنت عارق ناتنا قداي يخونه أما رئيس زلوا هنا تعتقد كم يلوّت كم زلت منفس أما يلوّت كم زلوا نري لنا شيء زي يقول ويانا حوحات شعبي أي صلاحها اسكالو بكون هو قوم زلوا نحن كذا جاي كو سبعة شو عتنا ما تمرت بهذا تقرأ بزي عاطي وخيدو إلى بهذا سورس بزي عاطي وناي نفس دان كينو إلى منا كم يقولكم لا تعاركم أبعتا كم تقيم لكم تطلعوا زي بالكم وشعب هذا أقولكم هو تاجبركم شو استراتيجيك ما تقعد خنقبر إذا حلف حلف رسينا ندركي ندوبس الصوت تبعنا صبوا نسيا سماعين حدا نكو هقدر هزوا قبار ترى لم تنبين نسيا ناي سماعين حدا ناي سماعين شعات بفرن ستالين تايز بلزلو هو حتى هزوا قبارن أرستفل عليه مدرك زي سما معمل بتاعتنا يروميو أبى قداس مدرك قل حد قطعت جيرهم بحدا يشرحون يروم حجدا أنتايز تفليه سلزلويو تمس أمزك على زنبرة جيتها ردا مستز على يوم زنبرة كوينو كتفو من نامس أخلو تهو واحد زبال استراتيجيكاوي وي تاكتيكاوي دقف كاب من سير تراك حتى لو زي كيل انتاي مغنيات سلزلويو نزبل أقدا سنت بي يزل علزلو نتي زلو نتي بوش باك وي نتي أمونغو تقراين يرتران كجبر نزغل ناي سلام قعزو وننتقوني كسيطرون نزدل زلو صبو زخونة قبر ملس ديبانك يخاخد قبر زلكا نتي سنة مقود دما بسنة مقود يخا كتملسو زلكا I think كتناي تقراي حيلي دما نزي سفحي كونتاتوني دالو خمزلو يزنقر زلو بمقبار سراويتنا ناي سلامن عوتن زمن خونلا سنايت من نسنان مقلاس استدالو متقي ጉዳይ ምዕራብ ትግራይ ናይ መወዳእታ ውሳነ ንምሕላፍ ዝዓለመ ዝተባሃለ ኣኼባ ከም ዝተቐመጡ ተፈሊጦሎም ዝሓለፉ ልዕሊ 4 ዓመታት ኣብ ትሕቲ ወረርትን ተስፋሕፋሕትን ሓይልታት ጽንተት ዝርከብ ሙሉእ ዞባ ምዕራብ ትግራይ ምስ ፌደራል ዘለዋ ፖለቲካውን ወተሃደራውን ጸጥታውን ኩነታት ከም ቀንዲ መጻወቲ ፖለቲካዊ ካርድ ኢትዮጵያ ተገይራ እያ መጽያ ሽዑካ ድሕሪ ስምምዕነት ፕሪቶሪያ እቲ ዞባ ናብ ንቡር ክምለስ ተስፋታት እንትነበሮም 12 ሚልዮን ተመዛበልቲ ኣብ ሕሱም ህይወት ሰላሕታዊ ጽንተት ኮይኖም ኣብ ውሽጥን ዓድን ተበቲኖም እዮም ዘሎም ኣብ ውሽጥ ንወፃን ተበቲኖም እዮም ዘሎም ንቕልተ ዓመታት ዝጸንሐ ጊዜያዊ ምምሕዳር ትግራይ እውን ብጄካ ናይ ዞባ ደቡብ ትግራይ ዞባ ሰሜናዊ ምዕራብ ከባቢታት ጸለምትን ዝጀመሮም ስራሕቲ ምምላስ ተመዛበልቲ ናይ ምዕራብ ትግራይ ሙሉእ ብምሉእ ከይጀመሮ እዩ ብኻልእ ተተኪዮም እዚ ድማ ተጋሩ ድሕሪ ስምምዕነት ፕሪቶሪያ ክሳብ ሕዚ እቲ ዞባ ናብ ንቡር ክምለስ ሕገ መንግስታዊ ምምሕዳር ትግራይ ስሩዕ ክኸውን ናፀዊዖም መፅኦም መንግስቲ ፌደራል ግን ብናቱ መሓውር ብልጽግና ክለምሓራ ገይሮም ሕገ መንግስታዊ ብዝኾነ መንገዲ የመሓድሮ እዩ ዘሎም እዚ ጉዳይ ንትግራይ ናብ መወዳእታ ኣማራጺ ክተኣቱም ከም ዝቕስባ ዘማተ ኣይኮነን እኖ ሕዚ ድማ እቶም ካብ ክፍለ ሰራዊትን ላዕሊም ኣመራርሓ ሰራዊት ንወሳነ ኣኼባ ብዛዕባ ምዕራብ ትግራይ ኣትዮም ሰሚዕና ኣለና እቲ ኣኼባ ኣዘዝቲ ሰራዊት ምዕራብ ትግራይ ኣብ ዘቐመጥዎ ግዜ ገደብ ናብ ንቡር ክምለስን ተመዛበልቲ ቅድሚ ክረምቲ ዓዶም ከኣቱን ዝብል ቁርጽ ዝበለ ውሳነን ምሕላፍ ዝዓለመ ምዃኖም ፍልፍላት ሓበሬታ ጸብጺቦ فزن ريو زلنا ناي تقراي حيلي زقبرو زلوي بزح سراويت يمرق كم زلون عم مدلاوات يقبر كم زلون كل زنا ترى يخلو اب اثيوبيا ناي اب سراويت مس ايرتراك واغا يداللو يدبللت ميديا اتحطو جن اتي زعابي وطرو زلو امونغ فانون حزب محران امونغ فانون ابي احمدن زقبر زلو كينات
أبي أحمد مشانز قبرو زلو كينات كم بدما فدرال ويون مسفانو خين وي مس قال أمحرا خينو نتمع عرب تجري زبها زلو مستقارو كقبر زخل كل عينت تايم بومب زلوا كفنجر زخل نتبتاتنا هلو خلو انت يام زبلو زلو صدم مس إيرتراك وقك كقبر كم زخل زخان تاي نتوشت أو تسقمنا إثيوبيا نما شفافني سكيب جوت نما هدمي نتي أبي كتكلا خللو دحردلي خات مين ستري ميديا مس إيرترا مس كان حجراويت لولاويت حجر سلز قبر زلو نتوشت أو تسقم شلل نمبال كتقمي غليو نزع جز بهال زلو زربار ما بغرباي كاتل ولا وصل وادي بمصوا بحر بر الناس قبالت لراجنا طر مسار الناس قبالت يالكم ለህወሓት የሚሆን ነዳጅና ጦር መሳሪያ በምጽዋ በኩል ልናስገባ አስበናል እያለ ነው ያለው። እኔ ምን አንድ የህወሓት ኃላፊ ይህን ጥያቄ አነሳም አይገርምም። ሰወት እንታይ ካ ክትሕለብ ከም እንተ ገይሩ መንግስቲ ኤርትራ ክትዓፍር ትኽእል ክትዛረብ ትኽእል ከተእውት ትኽእል nothing more ክትገብሮ ትኽእል ነገር የለን ኣብ ሉላዊ መሬት ኤርትራ መፅኢ ዓሰብ ክወሪ የልካ ዶ ክትግዕራ ይሓገኻ ሻዕብያ ግን ኣይዛረብን እዩ ብተግባር እዩ ዘርእየኩም ተግባር ናቱ ድማ ክንዲ ምንታይ ከም ዘርዕደኩም ፈሊጥና ኣለና ሕጂ ዝኾነ ውሳነ ከይወሰነ ከሎ ኤርትራ ኣብ ኣፍ ደገ ባሕሪ ኣለዋ ነቲ ዳይናሚክስ ናይ ኢትዮጵያ ክቕይር ዝኽእል ኩሉ ዓይነት ኣስተዋፅኦ ክትገበር ትኽእል እያ ኤርትራ እንተዘይገበረቶ ግብፅን ኢትዮጵያ ክትብትና እያ ትደሊ ስለዚ ግብፂ ተረፍ ኣፅዋር ኣለዋ ንፋኖ ክትህቦ ትኽእል ቤን ጌራ ከተምፅኦ ትኽእል ተደልያ ብሱዳን ጌራ ከተምፅኦ ትኽእል ተደልያ ድማ ብኤርትራ ብባሕሪ ምፅያ ከተሰጋግሮ ትኽእል ኤርትራ ድማ መንገዲ ክትከፍት ትኽእል እያ ዋይ እቲ ኣብ ኣዲስ ኣበባ ዘሎ ዓንዳር ፖለቲካ ዓንዳር ዝኾነ መራሒ ንሱ ካብ ስልጣኑ ንክጓሓፍ እንተወሲና ማለት እዩ ሶፋር መንግስቲ ኤርትራ ከም ዝወሰነ ዝገልፅ ሓበሬታ ይረኸብና ኣለና ግን እንተወሲኑ they can kick your ass ነቲ መንግስቲ ክትብንቁሮ ትኽእል እያ ብዘይገለ ፀገም ሕጂ ኣብዚ ሓደ ዝወፁ ዘሎ ሓበሬታታት እስከ ክንርኢ እቲ ብወገን ክልተ ነገራት በዚ እቲ እዚያ እስከ ስምዕዋ Why do you need Israel to be involved in Eritrea? Oh, that's a very interesting question. That's a very important question. Look, our history is, we are Orit. Judaism was not only in the Middle East. Actually, Judaism started, Moses get the Torah in Sinai, so it's in the Red Sea. So Judaism was a civilization of the Middle East, here in Israel, and the Red Sea. Himar in Yemen was Judaism. Also the Tigrinya, we had the Orit. أي هتازس أنت يريدوا هتازس بزي نعبا بجاها بتاريخ كقرع بلوه صقع مس إسرائيلويان ما نما يتقمن إسرائيلويان لومي أمريكا سلازلا نخلو سبنا بدولين برلو حدا مع التجنا يزخلو زقبروا زلو كوردوميو أبزبنا أملاخ ونكو إسرائيل أملاخ بزعق زي زفتنه حزب تنيرو إسرائيلي نيرو ذاتس واي كا تبتاتينهم كم استفوز قطع أملاخ الجون قال مقطع تكورد لهم مخانم فلوتيو مهنياتو زقبروا زلو قبل مسكين هتسانن قال عن سبيتن زقبروا زلو قفعي أملاخ صاير عنده خون أمريكا نعتقدته أوروبا نعتقدته ونقول لك كمان لك أنا بحاول يقاتلوا له هذا بارع عقاتهم يقاتلوا ماله أملاخ صاير عنده زخول قف إسرائيل تقبروا زلا تقف أنا إسرائيل تقبروا زلا حتى يعتبرنا عندنا 5 عود ما زي باشاي ليتم عالتني لك ماله من هنا وكين يبلوه إسرائيل ويا نتوم كاب إثيوبيا لازم مسؤول ريسبكت زبي يكون نعون نكون ريسبكت يبونهم إسرائيل وين كمان عينت عبوي حبرة سبي لنا نعو كم سب كمان تريتي قبروا ده قبرونا بإسرائيل فلتنا قبل الإيرتراينز قبروا كل ريال لنا نويح عمتات قبل الإسرائيلوي أب إسرائيل نزق مد إيرتراو كمان يصادوني رم كورينا هنا بتقول بتقول نتوم قربابتهم مسؤوم زلوا حزب زشف زلوا حزبي أب كبابينا مسؤول نخ شف يزعدم زلوا زي بدقة دبلوماتنا توم كون كله توم بوليتيكاويا ما راح تستبهلوا زبلوا زلوا خاصم نحنا بزي كم استسرع هذا ولا حنتي لا ما يبلنا نتسرعات كاب إيرترا موجود نتسرعات كاب سلطان مقلاي كاب زيز حلفة زقنا يكون على ماي إيرترا كم تري ورد لهم كيروس يزي تقدم درافاي كله أبي إيرترا كله تفتحوا درافاي نيرو درافاي كوينكا بتاكب رخا انت خد كالت بقي أبزي بوتا خانت مسي خاجن كمزا كيروس وريد وازو اللي خاتورد لذي كيروس انتهيت مع رجعتي هبتنا قال سحن سبب تقراي كيدا انا مراحي يزبل anyway بعد كيروز مرحوه قال سنتاي كون زخل اذا نريا زلنا هنا
زان ريو زلنا قالس تباهيل وي وانتقوام زبال أبي درجة وريد له حجر ما أب مقابريا كون أبني إرتراك ورر مزدل زلوك سرح سكفتان حفرة زي بولينا نرزلنا it's really sad نمود داتا زيان اسمع وصيلنا لنا دق نسكب حلاكا ولا بمصحف قدسي بنغزابير قاس سخي أخبريو سخا أخر نفس سخا قراي زبل ولا ام نيتشر اندحر مصينا اب تفطرو مالتي حيلي ناي ود تبعتي اب صوي تفطرو اب جوالا تافي بقى اذا قاني هانت غيرو وي هادينو سدرو نفهم حدا سدرون بقى اسوت تخلاخلايس نسي تردياني بتفطرو مالتي واسيت حيل اب رسايبوا صح انا جزا ነገር ካ ተማሐደር በቃ ስቴር ሰበላ ማለት ነው حجي تناتنا كتفطرو وصينا لنا احناس معره وداتكم كون دلي حجي تايو صبوي كمزي ناتو صبو ነገር አለው حما ነገር ግን ይበዛحلو لك تبعاتنا كحرقو كسمعهم ገለገለ ግድን እዩ ምክንያቱ ከተፈጥሮ ሚዚ ማለሲ ስኻስ አትናቱ ተፈጥሮ እንድትካቱ علها وايزي حرام فرا كمزي انتاي دموعي يلا مش بحال ገለገለ መቸም ኣብ ኤርትራ ትገበር ወይ ድመስል ምስቲ ባክግራውንድ ዝርዮ ዘለኹ ግን ከምዚ ዓይነት ዲስካሽንስ ኣብ ኤርትራ ካብቲ ተፈጥራዊ ኣካይዳ ናሽሓት ዓመታት ንደቂ ሰባት ንክቕፅሉ ዝገበሮም ኣካይዳ ንሱ እዩ ነይሩ እዚ ምዕራባዊ ዓለም ኣብ ዝሓለፈ 50 ዓመት ነዚ ኩሉ ቅድሚ ሕጂ ዝነበረ ክንቅይሮ ኢና ከምኡ ይኮነን ብምባል ዘበገሶ እንታይ ገይሮም ኣሎ ኢሎን ማስክ ዝብሎ ዘሎ እዩ ምዕራባዊ ዓለም ብኩናት ኣይኮነን ክጠፍእ ብሰንኪ ዘይምፍራይ ክጠፍእ እቲ ምዕራባዊ ዓለም 100 ዓመት በዚ ሕጂ ዘለዎ እንተሕረቀጽ ኢሉ ባዕሉ ስልጣንናቱን ሃገርናቱን ክዕኑ ምዃኑ ምክንያቱ ክወልድ ስለ ዘይደሊ ኢሉ if you want that then እቲ ናይ ምዕራባዊ ዓለም ናጀለብካ ብዓድኻ እትዎ ህዝብኻ ክጠፍእ ተደሊኻ ብፍላይ ከም ኤርትራ ህዝቢ ክበዝሓልና ናይ ህዝቢ ዋሕዲ ዘለዎ ሃገር ነዚ ጓሓፍ ዝኾነ ናይ ምዕራባዊ ዓለም ኣነ ወይ ዝቕመጥ ዘለዎ ነዚ ሜንታሊቲ ነዚ ተሓሳስባ እዚ ማዕርነት ኢሉ ድመጽእ ጥዑም ቃል እዩ ንሱ ግን መርዚ እዩ ነቲ ሕብረተሰብ ቀስ ብቐስ ከም ዝጠፍእ እዩ ዝገብሮ كتفت هذا اللي خايت حفرت سبكا then you're welcome لتناتو mentality صعبو كمهم دم تخون احنا قند واص انا يكونن ازوم اذا قال اذا حفتنات له زلادما ابي ኤርትራ اذا عينت التحساسبا ابي تمرتاتون كمهار خلالو نسب كم قحوه كلهم حفرت سب نكفاره املاخ زهبو تلخو مفصامون اقداسي بمبال كاب هيمانوتو كاب كبرتاتو كاب تاريخو كاب انتوا نبابراناتو كيوص كتمعبل تغليقات مار تغليقه دق نسيون لعلك خلاين ግን መሰረታው ትክክለኛ أتحسسوا عند حراس كلن كل نجار نتعبرت سبتكم تديله لازم يعرفوا عالم ودير ليكنيو أحضر يد ليكنيو قال أيد ليكنيو جنزم تلكي بورسان تلكي ميكام تلكي هي وتعبيد كيا نابولو دشتولن لومي كند قلبا 3 ويك 5 زخون بورصة مش دمو خينن زنبراز اللوا أب 5 سوسة عامةً እቲ ፌሚኒዝም ዝበሃል ክሳዕ ክንደይ ከም ዝሃሰየ ንሰን ዘረባ ኣለዋ ናተን ቪድዮታት ኣብ ቲክቶክ የትኩም ክትሪእዎ ትኽእሉ ኣብ ዩቱብ እውን ኣሎ ናይሎ ማረሰብ ዝጉደ ላይክ ግበሩ ሰፖርት ግበሩ ከም ወትሩ ድማ ምዝያ ኣገዳሲ ደርፊ ገድፈኩም እየ ደገፍኩም ኣይተውሕዱ